ኣብዛ ናይ ሕጂ ኣርእስቲ ዘለትና ብዛዕባ ብውጥን ምኻድ ወይ ብመደብ ምኻድ፣ ራእይን ብመደብ ምኻድን ከመይ ጌርና ብሓንሳብ ነሳንዮ ዝብል ዕላል ክነዕልል ኢና። ቅድሚኡ ግን ክናስሓልኩም ዝደሊ ነገር ኣሎ። ምንሳሕ እንታይ እያ? ከምዚ ሕጂ ኣብዚ ትርእይዋ ዘለኹም ኣርእስቲ እንታይ ትብል ኣላ? ድሕሪ 5 ዓመት ገዛእ ርእስኻ ኣበይ ትሪኣ ትብል ዘላ ኣርእስቲ ምሕሳበይ ወይ ድማ ከምዚ ኢለ ምጽሓፈይ ናይ 5 ዓመት መደብ ኣይኮነን፣ ናይ 1 ዓመት መደብ ኣይኮነን። ሓሲበዮ ከማን ኣይፈልጥን ነይረ። እንታይ ዝገብር ነይረ? እታ ዓመት ትመጽእ ከም ዝኾነ ከኣ ይኸይድ። ሽዑ መወዳእታ ዓመት ከኣ እቲ ዓመት ዝገበርክዎ ውጽኢት ይህበኒ ነይሩ። ሕጂ ግን ከምዚ ዝብል ሕቶ ናብዚ በጺሐ ኣለኹ ድሕሪ 5 ዓመት። ምኽንያቱ እንታይ ርእየ ኣብ ሜድያ ካብ ዳርጋ ኢንተርቪው ካብ ዝገብር ብዙሕ ግዜ ይመጽእ ስለ ዝነበርኩ ኣብ ሾው ይቐርብ ነይረ። ኩሉ ግዜ ይመጽእ ነይረ በዝሒ ግዜ። ድሓር ግን እንታይ ኮይኑ ኣነ ኣብ ማዕዶ ሰባት እንዳሃነጽኩ እንከለኹ ነቶም ኣብቲ ከተማ ናተይ ዝነበሩ ይገድፎም ነይረ፣ ይርስዖም ነይረ። ሶ ኣብ ማዕዶ ሰባት ኣለውኒ፣ ኣብቲ ከተማ ናተይ ግን ሰባት የለውን። ሽዑ እንታይ ገይረ ብዛ ዝሓለፈ ስርሐይ ምስ ፋይናንሻል ኣድቫይዚንግ ዝተሓሓዝ ስለ ዝኾነ ንግሆ ተሲኤ ምስ ከድኩ 10 ግዜ 10 ቴሌፎን ናብ ሰብ ግድን ክድውል ኣለኒ እንጀራ እዩ። ድሕሪኡ ግን ሙሉእ መዓልቲ ሰዓት 9 ንግሆ ከይደ ይወፅእ ካብ ገዛይ 10 ፈረቓን ከዓ ንገዛይ ይምለስ። ኣብ ከምዚ ምስ ረኣኽዎ ሓደ ሽግር ተራእዩ። ንሱ ድማ እንታይ እዩ? ንሕና ናይ ገንዘብ ምእታው ፀገም የብልናን። ናይ ምንታይ ዳሉ ፀገም ዘለና ድሕሪ ናይ መደብ ምውፃእ ግን ፀገም ኣለና ዝብል ኣረዳድኣ እዩ ወይ ድማ ዝብል ሓሳብ ወይ መደምደምታ ኣምፅኤ። ንምንታይ ኢኹም ኢለኩም 2020 ኣብ ዝነበረሉ ኮሮና ኣብ ዝነበረሉ ግዜ እቲ ስራሕ ክስጎግ እንከለኹ ወይ ድማ እቲ ዓንተቦ ዝነገርኩኹም ኣስራሐይ ከምኡ ክብለኒ ከሎ ሽዑ ሓደ ነገር ገይረ ናብ ሓደ ሰብ ከይደ ናትካ መደብሲ ዓመታዊ መደብካስ ኣርእየኒ ኢለዮ። ንምንታይ ኢና መደብ ክነውፅእ ዘለና ድማ ሽዑ ተማሂረ ማለት እዩ። ሕጂ ኣብ ህይወትኩም ክሓተኩም ዝደሊ ናይ 2023 መደብሲ ኣውፂእኹም ዶ? 2027 ከ እንታይ መደብ ኣለኩም? ናተይ መደብ ገለ ካብቲ ዝፀሓፍክዎ እንታይ ዝብል ኣብ ፌስቡክ ዝፀሓፍክዎ ነይሩ። 2027 ብእንግሊሽ መፅሓፍ ከሕትም መደብ ኣለኒ። 2032 ድማ ብትግርኛ ከደግም እየ ካልእ መፅሓፍ ኢለ ነይረ። ድሕሪ 10 ዓመት ይኸውን ኣሎ። ሕጂ ምስ ኣዕሩኽተይ ወይ ድማ ምስቶም ገዛ ገዛ ከይደ ዝምህሮም ስድራ ቤታት ኣብ ካልጋሪ ክነዕልል ከለና እንታይ እዮም ዝብሉኒ? መንሲ ድሕሪ 5 ዓመት ክትጸንሕ ኢልካ፣ መንሲ ድሕሪ 10 ዓመት ክትጸንሕ ኢልካ ኢኻ ገንዘብ ብዛዕባ ምቁጣብ ን10 ዓመት ትምህረና፣ ን5 ዓመት ትምህረና እንተኽኢልካ ድሕሪ 2 ዓመት ገንዘብና ከመይ ገይሩ ዕጽፊ ይኸውን፣ ኣብ ዓመት ከመይ ገይሩ ገንዘብና ይበዝሓናስ ዘይትምህረና ክብሉኒ ጀሚሮም። ሽዑ እንታይ ተረዲኡኒ? ኦኬ፣ ኣርሒቕካ ናይ ምጥማት ልምዲ ክህልወና ኣለዎ። 10 ዓመት ምጽናሕን ዘይምጽናሕን ናተይ ሓላፍነት ኣይኮነን። 10 ዓመት ምጽናሕን ዘይምጽናሕን ናይ ፈጣሪ ሓላፍነት እዩ። ሕጂ ፈጣሪ እቲ ናቱ ክሰርሕ ትገድፈሉ፣ ንስኻ ድማ ናትካ ትሰርሕ። ናተይ ምስራሕ እንታይ እዩ? መደብ ምውጻእ እዩ፣ ራእይ ምቕማጥ እዩ፣ ብመደብ ምኻድ እዩ። ናይ ፈጣሪ ድማ ናይ ምስኻዕ እዩ ማለት እዩ። ስለዚ እቲ ንሕና ክንገብሮ እንኽእል ንገብር፣ እቲ ንፈጣሪ ክገብሮ ዝኽእል ድማ ንፈጣሪ ንገድፈሉ። ምፍራድ ናይ ፈጣሪ ስራሕ እዩ፣ ናትና ኸዓ ናይ ምዕያይ ስራሕ እዩ ማለት እዩ። ስለዚ ክብለኩም ኢለ ድሕሪ 5 ዓመት ገዛእ ርእስኹም ኣበይ ትርእይዋ? መደብ ክነውፅእ ዘለና ንኣብነት 2023 ጀሚርኩም ጀሚርና ኣለና ሓቂ ድሮ ከማን 14 መዓልቲ ጉዲልና ኣለና። ካብተን 365 መዓልቲ 14 ጉዱል ኣለና። ኣብ 51 351 መዓልቲ ተሪፈና ኣለዋ እዛ ዓመት ክትውዳእ። ስለዚ ከምኡ እንድሕር ደኣ ኮይኑ ዓመት ድማ ድምር ናይ ሰዓታት ናይ መዓልታት ናይ ሰሙናት ናይ ምንታይ እያ? ናይ ኣዋርሕ እያ። ስለዚ ኣብ ደቂቕካ እንተዘይተዓዊትካ፣ ኣብ ሰዓታትካ እንተዘይተዓዊትካ፣ ኣብ መዓልታትካ እንተዘይተዓዊትካ፣ ኣብ ወርሕኻ እንተዘይተዓዊትካ ኣብ ዓመትካ ክትዕወት ኣይትኽእልን ኢኻ። ስለዚ እንድሕር ደኣ ከምኡ ክንዕወት ኮይንና ከዓኒ ብውጥን ዝሓዝናዮ ነገር ክህሉ ኣለዎ። ከም ዝብል ኣበሃህላ ሰሚዕኩም ኣለኹም። ካብ ሎሚ 5 ዓመት እትኾኖ ብተንብቦም መጻሕፍትን ብትረኽቦም ሰባትን ብትሰምዖም ቪድዮን እንታይ እዩ ዝኸውን? እዩ ዝምርኮስ፣ ኣብኦም እዩ ዝምርኮስ። ምኽንያቱ ደቂ ሰባት መጻኢ ናትና ክንውስን እንታይ የብልናን? ክእለት የብልናን። እቲ እንኮ ክንውስን እንኽእል እንታይ ኢና? ልምድታትና ኢና። ልምድታትና ድማ ብመደባትና እዮም ዝልክዑ። እንታይ ኢና ንገብር? ንሕና ልምድታት ነጥሪ። ንሕና ልምድታት ነጥሪ፣ ልምድታትና ኸዓ እንታይ ይገብርዎ? ንመጻኢና ይውስንዎ። እዚ ናትና ሓላፍነት እንታይ እዩ? ልምድታት ምምራጽ እዩ። እቶም 5 ዓመት እንኾኖም ድማ ኣበይ ይኾኑ? ብትረኽቦም ሰባት፣ ብትሰምዖ። ሕጂ ናይ መን ቪድዮ ኢኻ ትሰምዕ? ካብ ሎሚ 5 ዓመት ንቕድሚት ዝሰደካ ቪድዮ ዶ ትሰምዕ? ካብ ሎሚ 5 ዓመት ንድሕሪት ዝመልሰካ? ኣስተውዒልኩም ኣለኹም ምሽ? ክንዓቢ ከለና ቆልዓ ከለኹ ነፍሲ ወከፍ ሰብ ናቱ ስእሊ ኣለዎ ኣብ ርእሱ። ዶክተር ክኸውን እየ፣ ኢንጂነር ክኸውን እየ፣ ፓይሎት ክኸውን እየ፣ ቀምቃማይ ክኸውን እየ፣ ፖሊስ ክኸውን እየ ዝብል ራእይ ኣለዎ። ናይ ምስኣል ክእለቱ ኣዝዩ ላዕሊ እዩ። እንዳዓበኻ ክትከይድ ከለኻ ግን እቶም ስእሊ ዝሰኣልካዮም ብምሉኦም የለዉ። ሕጂ እንታይ ክብል ኢለ እየ? ን5 ዓመት ክትከይድ ተኾንካ ንቕድሚት ስእሊ ክህልወካ ኣለዎ ኣብ ርእስኻ። ህፃን እንከለኻ ነቶም ኩሎም ኣብ ርእስኻ ዝሰኣልካዮም ከም ትበጽሖም ኢኻ እትኣምን። ምስ ዓበኻ ግን እቶም ስእሊ ብምሉእ ኣብ ርእስኻ ዝነበሩ ከም ዘይትበጽሖም ኢኻ እትኣምን። ፍልልዮም ክነግረኩም እየ። ኣብ ህይወትና ስእሊ ኣእምሮ ክህልወና ኣለዎ ድሕሪ 5 ዓመት እንኾኖ። ምኽንያቱ እንታይ ድሕሪ 5 ዓመት እንታይ ኢኻ ክትከውን ትደሊ? ህፃን እንከለኻ ስእሊ ኣእምሮ እተቐምጥ ናትካ ስእሊ ኣእምሮ ወይ ድማ ናትካ ናይ መጻኢ ምሕሳብ ወይ ድማ ኣብ ውሽጥኻ ዝዓወርካዮ ነገር ስለ ዘየለ ፈጣሪ እዩ ዝቆጻጸሮ። ከም ድላይካ ክትሓስብ ናጽነት ኣለካ እዩ። ክንዲ ሰብ ተኣኺልካ ግን ወዲ 18 ዓመት ተኾይንካ ንበል፣ ካብኡ ንደሓር ግን ባዕልኻ ኢኻ ስእሊ ኣእምሮ ናትካ ትቆጻጸሮ። እቲ ኣነ ክበጽሖ ዘይከኣልኩ ነገር እንታይ ይብለካ ሽዑ? ዶክተር ክኸውን እየ እንተኢልካኒ፣ ኣነ ዶክተር ስለ ዘይኮንኩ ንዓኻ ዶክተር ኣይትኸውንን ኢኻ እብለካ። ምኽንያቱ እቲ ኣነ ክበጽሖ ዘይከኣልኩ ነገር ንስኻ ከም ዘይትበጽሖ እየ ዝኣምን። ሽዑ እንታይ ይገብረልካ? ኣነ ሓጹር የቐምጠልካ። ናትካ ስእሊ ኣእምሮ ቀደም ዝነበረ ይበንን፣ ይሃፍፍ፣ ይጠፍእ። ምኽንያቱ ብናይ ሰባት ኦፒንየን ክትነብር ትጅምር። ሽዑ ኣይክእልን እየ ዝብል መንፈስ ይመጽእ። ኣይክእልን እየ ዝብል መንፈስ ድማ ንሕልምኻ ይቐትሎ፣ ነቲ ቀደም ዝነበርካ። ሕጂ ከም እንደገና ክንስራሕ ኣለና፣ ክንህነጽ ኣለና፣ ነቲ ዝተሃነጽናሉ ኣገባብ ክፈርስ ኣለዎ ዘበለኒ እንታይ እዩ? ልክዕ ከምቲ ህፃን እንከለና ብስእሊ ኣእምሮ ንነብር ዝነበርና፣ ሕጂ ድማ ብስእሊ ኣእምሮ ክንነብር ክንጅምር ኣለና። ድሕሪ 5 ዓመት እንታይ ዓይነት ሰብ ኢኻ ክትከውን ትደሊ? ብቁጠባ ክኸውን ይኽእል እዩ፣ በተሓሳስባ ክኸውን ይኽእል እዩ፣ ብትምህርቲ ክኸውን ይኽእል እዩ፣ ብስድራ ምምስራት ክኸውን ይኽእል እዩ። እቲ ዝቐለለ ንዓኻ ድሕሪ 5 ዓመት ክትከውን ስእሊ ክህልወካ ኣለዎ። ምኽንያቱ ስእሊ እንተለካ ንቕድሚት ክትከይድ ትኽእል ኢኻ። ሕጂ ዝበዝሐ ሰብ ዕላል ክሰምዖ ዝደሊ፣ ኣነ እውን ክሰምዖ ዝደሊ ዝነበርኩ እንታይ እንተኢልኩምኒ ትዝታ እዩ። ምኽንያቱ ቆልዓ እንከለኻ ስእሊ ኣእምሮ ናትካ ፈጣሪ ይቆጻጸሮ፣ ከም ድላይካ ትሓልም ኢልና። እናዓበኻ ምስ ከድካ እንድሕር ደኣ ከም እንደገና ገዛእ ርእስኻ ዘይሃኒጽካ ግን ኣይትሓልምን ኢኻ። ምሕላም እውን የፍርሓካ እዩ። እንታይ ስለ ዝኾንካ? ብትዝታ ስለ ትነብር። ከምዚ እንተዘይከውን ነይረ፣ ዝሓለፍካዮ ጎደና ደስ ይብለካ፣ ብዛዕባ ሊብያ ተዕልል፣ ብዛዕባ ሳዋ ተዕልል፣ ብዛዕባ ዓድና ተዕልል፣ ኩሉ ግዜ ርእስኻ ንድሕሪት ምስ ከድዮ። ስለዚ ሓደ ሓደ ግዜ ክንሓስቦ ዘለና ኣብ ኤርትራ መዳሕንትና ጥራሕ ድዩ ተቐቢሩ ዘሎ ወላ ሕልምና እዩ ተቐቢሩ ዘሎ ማለት እዩ። ኣዚ ዓንተ ኮይና ነርና እስራኤላውያን ካብ ግብፂ ምስ ወፁ ማና እንዳበልዑ እንከለዉ ቅራፍ ሽጉርቲ ይናፍቑ ነይሮም፣ ርእሶምሲ ንድሕሪት ይጥምት ነይሩ ንብል ነርና። ግን ከምኡ ምግባሮም ድማ ናብ ከነኣን ክበፅሑ ይከኣሉን። ንሕና ድማ ብትዝታ ዝኸድናዮ፣ ብመስሓቕ ዕላላት ዝኸድናዮ፣ ብምጭናቕ ዝሓለፍናዮ፣ ኣስተውዒልኩም ኣለኹም፣ ፌስቡክ ተኸፊትኩም ካብቲ ቁም ነገር ፖስት ዝብል ሰብ ዝላገጽ ሰብ ይበዝሕ። ሓደ በሃህላ ኣሎ መጽሓፍ ቅዱስ፣ "መላገጽቲ ከተማ የዕንዉ፣ ጠቢባን ግና ኩራ ይመልሱ" እዩ ዝብል። ተደይ ተጋጊ። ስለዚ ትላገጽ ትውዕል ተለኻ ኾንካ ነፍሲ ወከፍ ሰብ ኢና ንሓትት ዘለና። ንዳንኤል ከምኡ ይብሎ፣ ንጸግሽ ከምኡ ይብሎ፣ ንሳሚ ከምኡ ይብሎ፣ ንቲቲ ከምኡ ብላይ ማለት እዩ። ሕጂ ክትላገጽ ጥራሕ ትደሊ ተለኻ ኾንካ፣ ዝሓለፉ ዕላላት ጥራሕ ደስ ዝብሉኻ እንተለዉ ኮይኖም፣ ዘስሕቑኻ ሰባት ጥራሕ ትደሊ ተለኻ ኾንካ፣ ኣብ ትዝታ ኢኻ ትነብር። ሕጂ ካብቲ ትዝታ ክንወጽእ እንተኾይንና፣ ወዲ 18 ዓመት ኣብ ዝሓሰብ፣ ክሳብ ወዲ 18 ዓመት እትኸውን፣ ካብ ህፃን ወዲ 7 ዓመት ሕልፍ ምስ በልካ ዝንገሩኻ ሕግታት ኣለዉ። ኣብ ቤተክርስትያን ሕግታት ይንገረካ፣ ኣብ ቤት ትምህርቲ ሕግታት ይንገረካ፣ ኣብ ስድራ ቤታት ድማ ሕግታት ይንገረካ። እቶም ሕግታት ድማ ነቲ ናትካ ስእሊ ኣእምሮ ይቐትልዎ። ወዲ 18 ዓመት ተኣኺልካ ግን ሰባት ከመይ ክትሓስብ ከም ዘለካ ነጊሮምኻ ኣለዉ። ናትካ ሓላፍነት ሕጂ ግን እንታይ ክትሓስብ ኣለካ ነጊሮምኻ ኣለዉ። ሶሪ፣ ከመይ ክትሓስብ ኣለካ ባዕልኻ ከተምጽእ ኣለካ። እንታይ ክትሓስብ ኣለካ ተነጊሩካ እዩ። እቲ ንሶም ዝሃቡኻ ድማ ክትነብሮ ጀሚርካ ኣለኻ። ሕጂ ንብል ዘለና በይንኻ ኾንካ ናተይ ትብሎ ናብራ ክትነብር ኣለካ ኢና ኢልና። በይንኻ ኾንካ ናተይ ትብሎ ናብራ ክትነብር ድማ ከመይ ክትሓስብ ኣለካ ክትላመድ ኣለካ እዩ። ምስ ሳሚ ነዕልል ነርና፣ ዓንተቦ ብጣዕሚ ዝኾራዕኹ ይብሎ ሳሚ። ኣብዚ ንህለ ድሕሪ ሕጂ ንሆላንድ ይምለስን እየ ንዕኡ ኣብዚ ሓደ ጅግና ስለ ዘሎ ማለት እዩ። ስለዚ ምስኡ ኾንኩም ድሕሪ ሕጂ ሰሚናር ክትገብሩ ትኽእሉ ኢኹም። ብዛዕባ ኣሰልጣኒ የዕልለኒ ነይሩ። ሰባት ኣሰልጣኒ ዝሓርዩ ንምንታይ ይመስለኩም? ዓመታት ክወስደሎም ዝግብኦ ንዕኦም ኣቋራጭ ንሱ ስለ ዝምህሮም እዩ። ኣብ ህይወት ንዓወት እቲ ዝነውሐ መንገዲ ኣቋራጭ ምሕሳብ እዩ። ግን ድማ ካብ ጌጋ ናይ ሰባት እንተ ደኣ ተማሂርካ ክትጋገዮ ዝግብኣካ ነገር ይውሕድ ማለት እዩ። ስለዚ ከመይ ክትሓስብ ኣለካ ዝነግረካ ድማ ወይ ኣብ ህይወቱ ዕዉት ዝኾነ ሰብ እዩ። ስለዚ ከሰልጥነኩም እትሓርይዎ ሰብ ክህሉ ኣለዎ። ምኽንያቱ ክትጋገይዎ ዝግብኣኩም ግዜ ንኸሕጽረልኩም። ነዚ ክብል ኢልካ ትረኽቦ መጨረሽታ ኣይኮነን፣ ወይ ድማ እቲ ቀይሕ ምንጻፍ ዝንጸፈልካ ኣይኮነን። እቲ ናብኡ ንምብጻሕ ብድሕሪት ዝኸድካዮ መንገዲ እዩ። ስለዚ ክንዕወት ዲና ክንወድቕ ኣብ ልምድታት ናትና እዮም። ልምድታት ናትና ደኣሎም ዓወትን ውድቀትን ዘምጹልና እምበር ካልእ ኣይኮነን ማለት እዩ። ስለዚ ልምድታትና ክንውስን ኣለና እዩ። ስለዚ ብታሕቲ እንታይ ትብል ኣላ? ራእይ ኣለካ ዶ? ናቱ ድሕሪ 5 ዓመት ትኾኖ ራእይ ኣለካ ዶ? ንራእይኻ ኸ ብምንታይ ትቆጻጸሮ? ራእይኻ ብምንታይ ትቆጻጸሮ? ምናልባት ንእሽቶ ላይት ብርሃን ትረኣየኩም ትህልያ በቲ እንታይ ንምባል እዮም ጥያሳ? እቲ እንኮ ኣነ ንዓኹም ክህበኩም ዝኽእል ገዛእ ርእስኹም ክትሓርዩ ምምሃር እዩ። ምኽንያቱ ብዛዕባ ምድንጋር ተዛሪብና ምሽ? ሰባት ምድንጋር ዝበሃል ሰባት ንዕኦም ክትመርጽ ክጉስጉሱኻ ከለዉ እዩ። ንዓይ ክትመርጹ ጉስጉሰኩም እንተለኹ ምድንጋር እዩ። ገዛእ ርእስኹም ክትሓርዩ እንተነግረኩም ኣለኹ ከኣ ምምሃር እዩ ወይ ድማ ምምራሕ እዩ ማለት እዩ። ምኽንያቱ ገዛእ ርእስኹም ክትሓርዩ ዝደሊ ዘለኹ ንዓይ ክጥዕመኒ እዩ፣ ንዓኹም ክጥዕመኩም ጥራሕ ኣይኮነን። ምኽንያቱ ገዛእ ርእስኹም ምስ ሓረኹም፣ ኣነ ገዛእ ርእሰይ ምስ ሓረኹ እንታይ የድልየና ንፈልጥ ኢና። ሽዑ ንቕድሚት ክንከይድ ከኣ ሽግር የብልና ማለት እዩ። ስለዚ ገዛእ ርእስኹም ክትሓርዩ እደሊ ኣለኹ። ገዛእ ርእስኹም ምስ ሓረኹም ራእይ ክተቐምጡ ኢኹም። ስለዚ ንራእይኹም ትቆጻጸሩሉ ነገር እውን ክተምጽኡ ኢኹም። ኣነ ሎማዓንቲ እቲ ዝዓበየ ተስፋ ክህበኩም ዝኽእል ራእይ፣ ራእይ እዩ። ራእይ ከተቐምጡ ከም ጉስጓስ እዩ። ምኽንያቱ ንሰባት እቲ ዝዓበየ ተስፋ ክትህቦ ትኽእል ራእይ ክህልዎ ወይ ድማ ራእይ ናትካ ክትሸጠሉ እንከለኻ እዩ። ስለዚ ራእይ እንድሕር ደኣ ኣቐሚጥኩም ንዓይ ካብኡ ዝበልጽ ነገር የለን። ግን ንራእይና ብምንታይ ንቆጻጸሮ? ምኽንያቱ ነጊረኩም እንታይ ዝብል ኣበሃህላ ኣሎ? ንሰባት ማዕረ ክንደይ ሕልሚ ኣለካ ኣይገድሶም እዩ። ንፈጣሪ ማዕረ ክንደይ ሕልሚ ኣለካ ኣይምስጦን እዩ። ንፈጣርን ንሰባትን ዝምስጦም ንራእይኻ ብኸመይ ትቆጻጸሮ፣ ብኸመይ ክትበጽሖ መደብ ኣቐሚጥካ ኣለኻ እዩ። ሰባት ክገዝኡ እንከለዉ ንዓኻ ኣከዳድናኻ ይገዝእዎ ኢልና፣ ዓንተቦ ሓቀይ ኣዘራርባኻ ይገዝእዎ ኢልና። ሰባት ምሳኻ ክዓዩ እንተኾይኖም ራእይ ክህልወካ ኣለዎ። ፈለማ ራእይኻ ክምስጦም ኣለዎ። ድሕሪ ራእይኻ ግን ሓደ ነገር ክምስጦም ኣለዎ። እሱ ድማ ንራእይኻ ብምንታይ ትቆጻጸሮ ኣለኻ፣ ብምንታይ ክትበጽሖ ውጥን ትግባረ ኣለካ ዶ ዝብል እዩ። ኣንተ ኮይና ነርና ምሽ? ጋንታ ማለት ኢልና ናይ ሳይመን ሲናክ ትብል ጽሕፍቲ። ጋንታ ማለት ሲ እኩባት ሰባት ጥራሕ ዘይኮኑ፣ እኩባት ሰባት ኮይኖም ግን ድማ ነንሕድሕዶም ዝተኣማመኑ እዮም ኢልና። ነንሕድሕድካ ክትተኣማመን እንተኾንካ ገዛእ ርእስኻ ክትኣምን ኣለካ ኢልና። ድሕሪ ደኣ ብሓንሳብ ክትዓዪ ኮንካ ድማ ኣኼባዊ ኣተሓሳስባ ክህልወካ ኣለዎ ኢልና። ኣኼባዊ ኣተሓሳስባ ማለት መጺኻ ናትካ ሓሳብ ሒዝካ ትመጽእ፣ ንሶም ድማ ናቶም ሓሳብ ሒዞም ይመጹ። ነቲ ንስኻ ዘቐመጥካዮ ዕላማ፣ ነቲ ንሶም ዘቐመጥዎ ዕላማ ተዘራሪብካ እንታይ ትገብር? ካብኡ ዝበለጸ ነገር ተፍሪ። ምኽንያቱ ኣኼባዊ ኣተሓሳስባ ራእይ ክፈጥር ይኽእል እዩ። ኣኼባዊ ኣተሓሳስባ እምነት ክፈጥር ይኽእል እዩ። ምኽንያቱ ኮፍ ምስ በልካ ብዛዕባ ራእይ ክትዝቲ ኢኻ፣ ብዛዕባ ዕላማ ክትዝቲ ኢኻ፣ ብዛዕባ ድሕሪ 5 ዓመት እትኾኖ ክትዝቲ ኢኻ። እቲ እትዝትዮ ነገር ድማ እንታይ ክገብረልካ እዩ? ነንሕድሕድካ ክትፋለጥ ይገብረካ እዩ። ድሕሪ ምፍላጥካ ድማ ምትእምማን ይውለድ እዩ። ገዛእ ርእስኻ ዘይትኣምን እንተኾንካ ምስ ሰባት ክትእከብ ኣይትደልን ኢኻ። ምስ ሰባት ተዘይተኣኪብካ ድማ ብሓባር ትበጽሖ ዕላማ የለን። ስለዚ እንታይ ክብል ስለ ዝደለኹ እየ? ሰባት ማዕረ ክንደይ ጽቡቕ ሕልሚ ኣለካ፣ ማዕረ ክንደይ ራእይ ኣለካ ኣይምስጦምን እዩ። ንራእይኻን ንሕልምኻን ብኸመይ ክትበጽሖ ተሲእኻ ኣለኻ፣ ብኸመይ ክትበጽሖ ውጥናት ኣቐሚጥካ ኣለኻ፣ ኣየናይ መንገዲ ሓሪኻ ኣለኻ ግን የገድሶም። ሰባት ነለባብሳኻ ኣይኮኑን ዝምውልዎ ክሰርሑ ከለዉ፣ ነቲ ናትካ ራእይ እዮም ዝምውልዎ። ስለዚ ቀዳመይቲ እንታይ ኢኻ ትገብር? ንስኻ ፈለማ ራእይ ትረክብ፣ ድሓር ናብ ህዝቢ ፋሕ ተብሎ። ህዝቢ ድማ ቀዳምነት ንዓኻ ገዝኣካ፣ ድሓር ንራእይኻ ይቕበሎ። ሕጂ ራእይ ክህልወና ኣለዎ ዝብል ዘሎ እዚ። ራእይ ምስ ሃለወና፣ ራእይና ናብ ብዙሓት ነብጽሖ። ሰባት ድማ ፈለማ ማዕረ ክንደይ ጽቡቕ ራእይ ኣለካ የገድሶምን እዩ፣ ንዓኻ ክገዝኡኻ ኣለዎ። ንዓኻ እንተ ዘይገዚኦምኻ፣ ራእይኻ ኣብ ቅድመኻ እዩ ዝመውት። ክምውሉኻ እንተኾይኖም ግን፣ ንራእይኻ ብኸመይ ክትበጽሖ መደብ ኣውጺኻ ኣለኻ ከኣ የገድሶም። ስለዚ ድሕሪ 5 ዓመት ትኾንዎ ስእሊ ክህልወኩም ይኽእል እዩ። እቲ ስእሊ በይኑ ግን ኣኻሊ ኣይኮነን። ምኽንያቱ ስእሊ ቀሚጥካ፣ ሓደ መዓልቲ ዝነገርኩም ዝክርዋ ኢኹም ምሽ? ኣነሲ ኣብ ሃገረሰብ ዓብየ፣ ድሕሪ ስታይ ምሽ? ሕጂ ዕሉላ ዝበሃል ኣሎ ኣብ ዓድና፣ ኣብ ጸድፊ እዩ ኢኻ ትረኽቦ። ሕጂ ድሌታተይ ዕሉላ ምቕንጣብ እንድሕር ኮይኑ፣ ዕሉላ ምምካል እንድሕር ኮይኑ፣ ልምድታተይ ናብ ዕሉላ ዝኸዱ ክኾኑ ኣለዎም። ዕሉላ ከውርድ ዝኽእል ልምድታት፣ ጎቦ ክሓክር ዝኽእል ልምዲ ክህልወኒ ኣለዎ። ድሌታተይ ካብ ጎቦ ዕሉላ ምቕንጣብ ኮይኑ፣ ልምድታተይ ጎልጎል ጎልጎል ምኻድ ተኾይኑ ግን፣ ንድሌታተይ ክረኽቦም ኣይክእልን እየ። ስለዚ ድሕሪ 5 ዓመት እትኾኖ ስእሊ ኣቐሚጥካ ክንስኻ፣ ልምድታትካ ምስ ናትካ ድሕሪ 5 ዓመት እትኾኖ ክዛመዱ እንተዘይክኢሎም ኣይትረኽቦምን ኢኻ ማለት እዩ። ምኽንያቱ እንታይ ኢና ራእይ ምስ ኣቐመጥና ነቶም ልምድታትና ኢና እንታይ ንገብሮም? ናብ ራእይና ነዛምዶም። ልምድታትና ድማ ድሕሪ 5 ዓመት እንታይ ክንከውን ኣለና? ይውስኑልና ኢና ኢልና። ስለዚ በታ ናይ ዕሉላ ሕዙለይ። ምኽንያቱ እቲ እንኮ ንራእይና ክንቆጻጸረሉ ንኽእል፣ ነቲ ናትና ሸቶ ክንቆጻጸረሉ ንኽእል መደብ ምውጻእ እዩ ማለት እዩ። ምኽንያቱ ራእይ ክህልወና ዘለዎ እቲ እንኮ መንገዲ ንራእይኻ እትቆጻጸረሉ መደብ ብምውጻእ እዩ። ራእይ ማለት ድማ እንታይ ማለት እዩ? ብዙሕ ግዜ ዝተጋገኽዎ ነገር ተሎ እናሳሐልኩም ስለ ዘለኒ፣ ዝተጋገኽዎ ነገር ተሎ፣ ራእይ ክበሃል ከሎ ወላ ኣነ ዝነበርክዎ እንታይ እዩ? ሓደ ዓቢ ነገር ንሃገር ሙሉእ ዝልውጥ፣ ንዓዲ ሙሉእ ዝልውጥ ገለ እዩ ዝመስለኒ ነይሩ። ድሓር ግን ምስ ሓሰብክዎ ሎማዓንቲ ወላ ክንዘራረብ እንከለና ናብራናስ ነቕልለሉ መንገዲ ኢና ንደሊ ዘለና። ናብራና ክቐልል እንተኾይኑ ራእይ ክህልወና ኣለዎ ክብል ስለ ዝደለኹ እየ። ምኽንያቱ ራእይ እንተለና ኮይኑ ጽብብ ዝበለ ናብራ ኢና ንነብር። ምስ መን ትራኸብ፣ ኣየናይ መጻሕፍቲ ተንብብ፣ ኣየናይ ቪድዮ ትሰምዕ፣ እንታይ ይገብረልካ እዩ? እሱ ይመርጸልካ እዩ። ምኽንያቱ ናትካ ሓላፍነት ራእይ ምቕማጥ ጥራሕ እዩ። ራእይ ምስ ኣቐመጥና ኣየናይ ፊልም ክንርኢ ኣለና እሱ ክመርጸልና እዩ። ምስ መን ክንራኸብ ኣለና፣ ኣበየናይ ቦታ ክንራኸብ ኣለና። ምኽንያቱ ዓንተቦ እንታይ ኢልና፣ ጸጉርኻ እናሓሰዩሲ ራእይኻ ዝምንጥሉ ሰባት ኣለዉ እዮም ኢልና። ንላም እኮ ክንሓልባ እንተደሊና ውላዳ ምስ ሞታ ዓርሲ ጌርና ስለ እንሓልባ እዩ። ዓርሲ ማለት እንታይ ማለት እዩ? ላም ውላዳ ምስ ሞታ መታለሊ እንጥቀመሉ እዩ። ስለዚ ካብ ምድንጋር ክንወፅእ እንተኾይና ድሕሪ 5 ዓመት ዘቐመጥናዮ ስእሊ ክህልወና ኣለዎ። ራእይ ድማ ኪኖ ብዓይንኻ እትሪኦ ነገር ወይ ድማ ናይ ልብኻ ፕሮጀክት ማለት እዩ። ንስኻ በይንኻ ኣብዛ ምድሪ እዚኣ ኮንካዮ ክትሓልፍ እትደሊ። ብዙሕ ግዜ ወላ ዓንተቦ ብዛዕባ ሰበይቲ፣ ብዛዕባ ሓዳር ይነግረኩም ነይረ። ምናልባት ካብ ሓዳር ምኽሪ ካባይ ከይትወስዱ። ኣነ ብሓዳር ዘለኒ ጠማምታ እየ ዝነግረኩም እምበር በዓል ሓዳር ኣይኮንኩን። ስለዚ ናይ ሓዳር ምኽሪ ናይ ብሓቂ ኩሉ ግዜ ዝብላ ምሻላ ሰባት ንዳንኤል ዘሸግሮ ነገር ተሎ ኮይኑ ካብ ጌጋ ቦታ ምኽሪ ስለ ዝቕበል እዩ። ተተፋቲሐ ኣለኹ ኮይነ ብኸመይ ሓዳረይ ዕዉት ይኸውን ኢለ ክምህር ኣይክእልን እዩ። ብኸመይ ሓዳረይ ወዲቑ ክምህር ይኽእል እዩ። ስለዚ ናይ ሓዳር ምኽሪ ካባይ ኣይትውሰዱ ዝብለኩም ዘለኹ ኣብ ዙርያኹም ብዙሓት ኣብ ሓዳር ዕዉታት ሰባት ስለ ዘለዉ እዩ። ሕጂ ራእይ ድማ ኣብ ልብኻ እትስእሎ ናይ ውልቅኻ ፕሮጀክት እዩ ኢልና ኣለና። ነዚ በታ ዝነኣሰት ነገር ክንረኽባ ብሓዳር ሎማዓንቲ ብዚ ክንሓስብ ኣለና ኢለ ዝጉስጉስ ዘለኹ ኣያን ራንድ ትበሃል ጸሓፊት ኣላ። እንታይ እያ ትብል? ሃብቲሲ እቲ ናይ ሰብኣይ ናይ ምሕሳብ ተኽእሎ እዩ እያ ትብል። ሃብቲ እቲ ናይ ሰብኣይ ናይ ምሕሳብ ተኽእሎ እዩ። ግን ድማ ኣወዳት ዲና ዋላስ ኣሰብኡት ኢና ኣብዚ ዘለና? ኣዋልድ ዲና ዋላስ ኣንስቲ ኢና ኣብዚ ዘለና? እቲ ሕቶ ዝመጽእ። ምኽንያቱስ ናብ ኩሉ ነገር ኢኻ ክትመጽእ። ሰብኣይ ማለት ንዕንኡ ንሰበይቱ ንዓዱ ደው ዝብል እዩ እንተ ደኣ ኢልካ፣ ንስኻ ደው ክትብል ክኢልካ ዶ ክትብል ስለ ዝኾነ እዩ። ንሱ ክምለስ ኣለዎ እዩ። ንዓና ኣጋጢሙና ዘሎ ሽግር ድማ ናይ ምሕሳብ ተኽእሎና ውሒዱ ኣሎ ኢልና ዓንተቦ ምሽ? ናይ ምሕሳብ ተኽእሎና ውሒዱ እንተሎ ናይ ሰብኣይ ተኽእሎ ምዃን ከኣ ውሒዱ ኣሎ ማለት እዩ። ስለዚ እታ እንኮ ሃገር ክትጥዒ፣ ሕብረተሰብ ክትጥዒ እንተኾይኑ ስድራ ቤት ክትጥዒ ስለ ዘለዋ እዩ ኣብ ዝምድና ተወኪልና ዓንተቦ ተዛሪብና። ራእይ ድማ ናይ ውልቅኻ፣ ኣብ ገዛኻ፣ ኣብ ቤትካ፣ ምስ ደቅኻ ክትነብሮ እትደሊ ናብራ። ብዝቐለለ ነገር ግድን ኣይኮነን ዓለም ዘንቀጥቅጥ ራእይ ክህልወካ። ግድን ኣይኮነን ማህተማ ጋንዲ ክትከውን። ግድን ኣይኮነን ማርቲን ሉተር ኪንግ ክትከውን። ግድን ኣይኮነን ማንዴላ ክትከውን። ናይ ውልቅኻ ንስኻ እትብሎ፣ ኣነ እቲ ዝበለጸ ንዓኹም ኮይነ ክርከቦ ዝደሊ ጽቡቕ ኣነባብራ፣ ነቲ ንስኹም ዝሃብኩምኒ እምነት ብዘይምፍራስ ጽቡቕ ኣነባብራ ክህልወኒ እዩ። ምኽንያቱ እሱ እቲ ዝበለጸ ካሕሳ እዩ ንዓኹም። ኣነ ካባኹም ዝደልዮ ድማ እቲ ዝበለጸ ካሕሳ ንዓይ ከኣ ዓለም ዘንቀጥቅጥ ራእይ ክህልወኩም ኣይኮነን። ተተኻኢሉ ጽቡቕ፣ ተዘይኮነ ግን ጽቡቕ ናብራ ክህልወኩም እዩ። ውላድኩም ምሳኹም ክዓብዩ፣ ውላድኩም ክትሓቑፉ እዩ። ገዛኹም ብግቡእ ክተመሓድሩ እዩ። ምኽንያቱ እቲ ንገዝኡን ንገዛእ ርእሱን ዘመሓድር ንዓና ከመሓድረና ይኽእል ስለ ዝኾነ። ስለዚ ራእይ ክህልወኩም ኣለዎ ክብል ከለኹ ዓቢ ነገር ጥራሕ ማለት ኣይኮንኩን። ንእሽቶ ናይ ልብኹም ፕሮጀክት ትምነይዋ፣ ኣብዛ ምድሪ እዚኣስ እዚኣ ኮይነ ክሓልፍ እየ እትብልዋ። እቶም ራእይ ዘለዎም ሰባት ካብቶም ራእይ ዘይብሎም ሰባት ዝፈልዮም ናይ ምርኣይ ተኽእሎኦም ጥራሕ እዩ። ንገሌና በጊዕ ትረኣየና ክትከውን ትኽእል እያ፣ ንገሊኦም ከኣ ብሌዘር ዝተሰርሐት ጫማ ክትረኣዮም ክትከውን ትኽእል እያ። ምኽንያቱ ራእይ ምስ ኣቐመጥካ ናይ ጸገም ምፍታሕ ተኽእሎኻ ስለ ዝዓቢ። ስለዚ ራእይ ክህልወና ኣለዎ ክብል ከለኹ ዓቢ ኣይኮነን። እንታይ ደኣ በታ ናይ ውልቅኹም ንእሽቶ ነገር። ንስኹም ራእይ ምስ ኣቐመጥኩም፣ ኣነ ራእይ ምስ ኣቐመጥኩ፣ ኮፍ ኢልና ዘቲና ናይ ሓባር ራእይ ክነቐምጥ ንኽእል ኢና። ኣኼባዊ ኣተሓሳስባ እንታይ ዝገብረካ ኢልና? ናይ ሓባር ሸቶ ክተቐምጥ ይሕግዘካ እዩ። ናይ ሓባር ሸቶ ድማ ናይ ሓባር ራእይ ክተቐምጥ ይሕግዘካ እዩ። ናይ ሓባር ራእይ ድማ ብሓንሳብ ክትዓዪ ይሕግዘካ እዩ። ናይ ውልቅኻ ራእይ እንተዘይብልካ ኮይኑ፣ ናይ ውልቅኻ ዕላማ እንተዘይብልካ ኮይኑ፣ ናይ ውልቅኻ መለለይ እንታይነት እንተዘይብልካ ኮይኑ ግን ዋጋ ይህልዎ ማለት እዩ። ስለዚ ራእይ እንተዘየለ ኮይኑ፣ ስጉምቲ እንተዘየለ፣ ስጉምቲ ምውሳድ ዝበሃል የለን። እሱ ጥራሕ ኣይኮነን። ራእይ እንተዘየለ ኮይኑ፣ መጽሓፍ ቅዱስ እንታይ ዝብል? ምሳሌ 29:18 እንታይ ዝብል? ራእይ እንተዘየለ ኮይኑ፣ ህዝቢ ስዲ ዝኸይድ እዩ። ፓስተር ብጻዕ ኣምላኽ ሰሚዕኹም ትኾኑ ኢኹም፣ ሓደ መዓልቲ ከምኡ ክብል። ስለዚ ራእይ እንተዘየለ ኮይኑስ እንታይ ኢሉ? ሰብሲ ስዲ ይኸውን። ወላ ሓሲብኩም ኣለኹም ዶ? መደብ ምስ ኣቐመጥኩምን ከይቀመጥኩምን እትውዕልዎ ውዕሎ። መደብ ተለኩም ኮይኑ ብስነ ስርዓት ትኣትዉ ትወጹ። ንስኻ ኣይኮንካን ስነ ስርዓት ትገብር። እቲ ራእይ ዘቐመጥካዮ ግን ንዓኻ ስነ ስርዓት ይትሕዘካ። ራእይ እንተዘየሎ ኮይኑ ክትበጽሖ እትደሊ ነገር የለን። ኣብ ምንባር እትተሃርፎ ነገር የለን። ኮንካዮ ክትሓልፍ ትደሊ ውልቃዊ ፕሮጀክት የለን። እንታይ ኢኻ ትኸውን ሽዑ? ወላ መኪና እንዳሓለፈት እንከላ ጠፍ ኣቢልካያ ትሓልፍ። ምኽንያቱ ኣብ ምንባር ትናፍቆ ነገር የለን። ኣብ ልብኻ እትሪኦ ምስሊ የለን። ካብ ኩሎም ኣብ ዙርያና ዘለዉ ሰባት ዝፈልየና ድማ እቲ ናይ ውልቅና ፕሮጀክት እዩ። እቲ ናይ ውልቅና ኣብ ልብና እንሪኦ፣ እቲ ዝነኣሰ ነገር ማለት እዩ። ኣብቲ ዝነኣሰ ክሳብ እቲ ዝዓበየ ማለት እዩ። ስለዚ ራእይ እንተዘየሎ ህዝቢ ስዲ ይኸይድ ዝብል ዘሎ እንተ ቦታ ኢለ ነይረ። ራእይ እንተለካ ኮይኑ ንስኻ ኣይኮንካን ስነ ስርዓት ዘለዎ ሰብ ትኸውን ባዕልኻ። እንታይ ደኣ ራእይኻ ናትካ ስነ ስርዓት ዘለዎ ሰብ ይገብረካ። ነቲ ዘቐመጥካዮ ድሕሪ 5 ዓመት ዘቐመጥካዮ ምስሊ ክትኮኖ እንታይ ትገብር? ክትኮኖ ክትጽዕር ማለት እዩ። ስለዚ ራእይ ብምቕማጥና ጥራሕ ጽብብ ዝበለ ናብራ ክንነብር ንኽእል ኢና። ምኽንያቱ ራእይ እንተለና ኮይኑ ሰባት ክድውሉልና እንከለዉ ድዩ ወይ ድማ ዕድመ ክመጻና እንከሎ ድዩ ኖ ክንብል ንኽእል ኢና። ምኽንያቱ ኩሉ ዕድመ ዝመጻኩም ኣብ ህይወትኩም በረኸት ኣይኮነን። ኩሉ ናባኻ ዝመጸካ ዕድመ በረኸት ኣይኮነን። ድሕሪ ደኣ በረኸት ምዃኑን ዘይምዃኑን ክተረጋግጽ ኮንካ ግን ኖ ናይ ምባል ተኽእሎ ክህልወካ ኣለዎ። ናይ ላዕንቲ ቦታ ኢላ ኣብዚ ግዜ እዚ ብዙሕ ሓበሬታ ኣሎ። ምምራጽን ዘይምምራጽን፣ ኖ ምባልን የስ ምባልን ግን ኣባኻ እዩ ዝምርኮስ ኢልና። ምኽንያቱ ሽጉርቲ ደሊኻ ኣብ ዝኸድካሉ ድሕሪ ደኣ ንጹር ዘይተፈሊጡ ኣሎ ኮይኑ ኣብ ልብኻ ዘሎ ስእሊ ንጹር ተደይ ኮይኑ ሽጉርቲ ደሊኻ ኬድካ ማስቲካን በሽኩትን ገዚእኻ ክትመጽእ ኢኻ ማለት እዩ። ናቱ እቲ ዕዳጋ ከምኡ እዩ። ስለዚ ድሌታትና ንጹር ክኸውን እንድሕር ደኣ ኮይኑ ንጹር ስእሊ ኣብ ውሽጥና ክህሉ ኣለዎ። ክንኮኖ እንደሊ ብዙሕ ሓደ። ምስ ብዙሓት ኣብታ ዝነብራ ከተማ ኢለኩም ነይረ። ንምንታይ ምስ ብዙሓት ሰባት ኮፍ ኣብ ዝበልክሉ ናይ ገንዘብ ምህላውን ዘይምህላውን ጸገም ኣይረኸብኩን። ምኽንያቱ ኩሉ ሰብ ይሰርሕ እዩ፣ ገንዘብ ድማ ይእቱ እዩ። እቲ ሕቶ ግን እንታይ ኢለኩም ዓንተቦ ነይረ? ድሕሪ 5 ዓመት እቲ ዓንተቦ ዝረኣናያ ስእሊ ነይራ ምሽ? ኣብኣ እንታይ ኢና ድሕሪ 5 ዓመት ገንዘብካ ክንድዚ ይኸውን ወይ ድማ ከምዚ ዓይነት ንወድኻ ናይ ትምህርቲ ተጽንሓሉ ገለ ምስ በልና መን ክትጸንሕ ኢሉካ እዩ ድሕሪ 5 ዓመት ዝብል ሕቶ እዩ ዝመጽእ። ከምኡ ኢልካዮምስ ገሊኦም ድሕሪ 5 ዓመት ዝረኽቦም ሰባት ኣለዉ እዮም። ዋይ እዮም ጸኒሖም። ሕጂ እቲ እንኮ ድኽመት ዝረኣኽዎ ማለት እዩ ኣነ፣ ወላ ንነብሰይ ንዳንኤል ዝረኣኽዎ ድኽመት ናይ ምርኣይ ተኽእሎ እዩ። 5 ዓመት፣ 3 ዓመት እንዳበልኩ ነይሩ። ስለዚ እንታይ ክገብር ጀሚረ? ራእይ ኪኖ ብዓይንኻ ምርኣይ ክትነብር ከለኻ እዩ። ምኽንያቱ ኣነ ዓንተቦ ፍረ ስርናይ እንተሂበኩም ንዓይ ሓንቲ ፍረ ስርናይ ክትህልወኒ ትኽእል እያ። ንገሌኹም ከኣ ኩንታል ክትረኣየኩም ትኽእል እያ። ኩሉ ግዜ ካብቲ ኣብ ኢድና እንጭብጦ ንላዕሊ ኣለና እዩ። ካብቲ ዝርአ ነገር፣ ካብቲ እንሪኦ ንላዕሊ። ምናልባት ስራሕ ክትሰርሕ ከለኻ ምስ ከድካሲ፣ ሰባት በቲ ትሰርሖ ስራሕ ለኪዖም፣ "ንስኻ ደኣ ከምዚ ኢኻ" ክብሉኻ ይኽእሉ እዮም። እወ፣ ከምዚ ኣለኹ እየ፣ ግን ድማ እቲ ዘለንስ ካብቲ ንስኹም ትርእይዎ ንላዕሊ እዩ። ምኽንያቱ ኣነ ኣብ ልበይ ዝሃቀንክዎ፣ ኣብ ልበይ ዘቐመጥክዎ ናይ በይነይ መደብ፣ ናይ በይነይ ፕላን ኣለኒ እዩ ክትብል ክትክእል ኣለካ እዩ። ራእይ እንተዘይብልካ ከምኡ ክትብል ኣይትኽእልን ኢኻ። ሰባት ከምዚ ምስ በሉኻ መንነትካ ንሱ ኢኻ ትገልጾ። ምኽንያቱ እቲ ሰብ ዝበሉኻ ናትካ መንነት ይኸውን፣ ንሱ ድማ ትቕበሎ። ሽዑ ስእሊ ኣእምሮ ዘይኮነ ኣብ ትዝታ ትነብር ማለት እዩ። ስለዚ ራእይ ናይ ውሽጥኻ፣ ናይ በይንኻ፣ ኪኖ ብዓይንኻ ምርኣይ እዩ። ነቲ ዝርአ ፍረ ስርናይ ዘይኮነስ ነታ ኮናትል እትሕፈስ ስርናይ ትርኢ ማለት እዩ። ነታ ሓንቲ ቆጽሊ ዘላ ኣብ ጫካ፣ ሓንቲ ቆጽሊ ዘይኮነስ ሓንቲ ቆጽሊ ምስ ረኣኻስ ጫካታት ይረኣዩኻ ማለት እዩ። ከምኡ ክንገብር ተኾይንና ግን እንታይ ክንገብር ኣለና? ስጉምቲ ክንወስድ ኣለና እዩ። ድሌታትና ምስ ራእይናትና ክዛመዱ ኣለዎም እዩ። ኣንቱም እንታይ ኢልና? ኣብ ገዛእ ርእስኻ ዘለካ ኣጠማምታን እቲ ናይ ብሓቂ ገዛእ ርእስኻ ኮይናቶ ዘላ እንድሕር ደኣ ዘይተዛሚዱ፣ እንድሕር ደኣ ኣላይን ዘይኮይኑ፣ በበይኑ ኢኻ ትኸውን። ውጽኢት ዝበሃል የለን። ንገዛእ ርእስኻ ተደናግር፣ ንዓይ ተደናግረኒ፣ ንኹሉ ሰብ ከኣ እንዳደናገርካዮ ትነብር። ምኽንያቱ እቲ ገዛእ ርእስኻ ኮይናቶ ዘላ፣ እቲ ንገዛእ ርእስኻ ዘለካ ምስልን ክኾን ኣለዎ እዩ፣ ክዛመድ ኣለዎ እዩ። ዘይኮነ ግን መደናገሪ ትኸውን ማለት እዩ። ካልኣይ ድማ ራእይ ናትካን ልምድታትካን ክዛመዱ ኣለዎም። እሶም እንተዘይተዛሚዶም ክንዲ ዝደለኻ ድለ ክንዲ ዝጎየኻ ጉየ ኣብ ጌጋ ኢኻ ክትጎይ ማለት እዩ። ምክንያቱ ንሶም ክዛመዱ ኣለዎም። እቲ ጽቡቕ ነገር ግን ምስ ኣቐመጥካዮም እቶም ስእሊ፣ ኣነ መጽሓፍ መሪጸ ኣይፈልጥን እየ ዝንበብ መጽሓፍ። ነዊሕ ዓመት፣ 2 ዓመት ገለ ኮይኑ። ባዕሎም እዮም እቶም ዝመጹ ነቶም መጽሓፍ። ክበጽሖም ዝደሊ ኣቐሚጠ ኣለኹ፣ እቶም ዝረኽቦም መጽሓፍ ድማ ምስኡ ዝኾኑ እዮም። ሽዑ ተንብብ፣ ካልእ መጻሕፍቲ ከተንብብ ግዜ ተጥፍእ። ቪድዮ እውን ከምኡ። እስከ ሕጂ ሲ ሞባይልና እንተንኸፍታ ነርና፣ ሞባይል ኣይፍቀድን እዩ ስለ ዝተባሃልና እምበር፣ ሞባይልና እንተንኸፍታ ብላዕሊ ስክሮል እንተንገብሮስ ናይ መን ንመጽእ ዝበዝሐ ናትኩም? ኩልና ንገዛ ርእስና ክንሓትት ኣለና እዩ። ምኽንያቱ ኣንተ ቦታ ኢልና ኢና። ንደቅኻ ክሓስቡ ትጉስጉሶም፣ ንደቂ ካልኦት ድማ ከይሓስቡ ትርብሾም ዝብል ፍልስፍና ይሰርሕ ኣሎ ኢልና ኢና። ምኽንያቱ በይንኻ ኮፍ ክትብል ዘይትኽእል እንተኾንካ ክትሓስብ ኣይትኽእልን ኢኻ። እቶም ዝሓስቡ ድማ ክገዝኡኻ እዮም ኢልና ነርና። ካብዚ ኩሉ ዘሎ ሓበሬታ ብንጹር ክተምጽእ ዝገብረካ ድማ ናትካ ራእይ ምስ ተለሊ እዩ። ራእይ ናይ ውልቅኻ ኣብዛ ምድሪ እዚኣ ኮንካዮ ክትሓልፍ ትደሊ እዩ። ዝደጋግሞ ዘለኹ ምድግጋም ኣብ ደቂ ሰባት ስለ ዝሰርጽ እዩ። ንኣብነት ኣነሲ ከምዚ ክሰርሕ ደልየ ንበል፣ መግቢ ከከፋፍል ደልየ ንበል። መግቢ ከከፋፍል ናተይ ዕላማ እዩ። እቲ ዕላማ እንታይ እዩ? መግቢ ናብ ብዙሓት ሰባት ምብጻሕ እዩ። ሕጂ ህይወትና ክትቀለልና እንዲና ንደሊ ዘለና። ራእይ ዕላማ ናተይ መግቢ ናብ ኩሎም ሰባት ከከፋፍል እዩ። ሽዑ እንታይ ክመጽእ ዘለዎ? ተልእኾ ክመጽእ ኣለዎ፣ ምሽ? ምክንያቱ እንታይ ጌርካ ኣለኻ? መግቢ ናብ ብዙሓት ሰባት ክተብጽሕ ደሊኻ ኣለኻ። ሕጂ መግቢ ክተብጽሕ እንድሕር ኮንካ ሬስቶራንት የድልየካ እዩ። እቲ ሬስቶራንት እንታይ ይኸውን ኣሎ? ናይ 500,000 ሬስቶራንት ክትሰርሕ ትኽእል ኢኻ፣ ናይ 700,000 ክትሰርሕ ትኽእል ኢኻ፣ ናይ 50,000 እውን ክትሰርሕ ትኽእል ኢኻ። ተልእኾ ኢን ጀነራል ወይ ድማ ብሓፈሻ ይኸውን ኣሎ። ስለዚ ቤት መግቢ ክትሃንጽ ኣለካ እዩ። ቤት መግቢ ንዓኻ ነቲ መግብኻ ተከፋፍለሉ ቦታ ክተምጽእ ኣለካ እዩ። ምኽንያቱ ዕላማ ምግቢ ምክፍፋል እዩ። ድሕሪኡ ድማ እንታይ እዩ ዝመጽእ? ኣበይ ኮንካ ክተከፋፍሎ ኢኻ? ስለዚ ሬስቶራንት ክትደሊ ኣለካ እዩ፣ ክትካረ ዲኻ ክትሃንጽ? ድሕሪኡ ነቲ ክተከፋፍሎ ደሊኻ ዘለኻ ሽሮ እንድሕር ክተከፋፍል ደሊኻ ኣለኻ ኮንካ ንሽሮ ትጥቀመሎም ነገራት ኢኻ ትደሊ። ሽሮ ብምንታይ እንታይ እዩ ዝስራሕ? ሓደ፣ ካብቶም ኩሎም ሽሮ ዝሰርሑ ዝሸጡ ኣብቲ ከባቢኸ ናትካ ሽሮ ብምንታይ እያ ትፍለ? ናትካ ሽሮ እንድሕር ደኣ ካብቶም ናይ ኩሎም ዘይተፈልያ ኣባኻ መጺኡ ክበልዕ ዝብህግ የለን። ምኽንያቱ ዓንተቦ ብዛዕባ ምቕምቃም ተዛሪብና ምሽ? እንድሕር ደኣ ሓደ ዓይነት ስታይል ምስ ካልኦት ትቕምቅም ኮንካ ኣባኻ መጺኡ ክቕምቀም ዝደሊ ሰብ የለን። ምኽንያቱ ፍሉይነት ናትካ ናይታ ምቕምቃም 99% እኳ እንተተመሳሰለ 1% ግን ክፍለ ኣለዎ ኢልና። እታ 1% ትፈልዮ ድማ እቲ ናትካ ፍሉይነት ኢልና። እታ ሽሮ ክትሰርሓ እንከለኻ ትጥቀመሎም ነገራት ትሓሪ። ብድሕሪኡ ራእይ ይመጽእ። ራእይ ብልክዕ እታ ንስኻ ደሊኻያ ዘለኻ ሬስቶራንት ናይ ውልቅኻ እያ። ናይ ክንደይ እያ እታ ሬስቶራንት? ናይ 5,000፣ ናይ 10,000፣ ናይ 40,000። ንምንታይ እየ ጸቢቐየን? ሚሽን፣ ፐርፐስ፣ ሚሽን፣ ሮው ማተሪያልስ ኤንድ ቪዥን እዮም እዚኦም። እዚኦም ዝኾነ ዓይነት ነገራት ክትሰርሕ እንከለኻ ኣብ ህይወትካ ዘለዉ እዮም። ዝኾነ ነገር ክትከፍት ተኾንካ ዕላማ መኽፈቲኻ እንታይ እዩ? ድሕሪኡ ድማ እንታይ እዩ? ንኣብነት ቢዝነስ ፕላን ክትጽሕፉ ከለኹም ድዩ? ናይ ህይወትኩም ኣብ ናብራ ምስ ስድራኹም ክተዕልሉ ከለኹም፣ ዝኾነ ነገር ክትገብሩ ከለኹም ዕላማ እንታይ እዩ መጀመርታ ዝመጽእ? ተልእኾ ኸ እንታይ እዩ ይመጽእ? ዕላማ እንታይ ኢልና ኢና? ምግቢ ናብ ብዙሓት ምብጻሕ ኢልናዮ። እቲ ተልእኾ ድማ ሬስቶራንት ምኽፋት ኢልናዮ። ትጥቀመሎም ነገራት ድማ እቲ ምግቢ ብምንታይ እዩ ዝስራሕ ኢልና። ራእይ ኣብ መጨረሻ ትመጽእ ግን ካብቶም ኩሎም ሬስቶራንት ዘለዎም፣ ካብቶም ኩሎም ሽሮ ዝሰርሑ፣ ካብቶም ኩሎም ሬስቶራንትታት ናትካ ሬስቶራንት ብምንታይ ትፍለ? ምኽንያቱ ንስኻ ጥራሕ ትስእላ ስእሊ እያ። ኣነ ንዓኻ ራእይ ክስእለልካ ኣይክእልን እየ፣ ንስኻ እውን ንዓይ ራእይ ክትስእለለይ ኣይትኽእልን ኢኻ። ምኽንያቱ ዓንተቦ እንታይ ኢልና ኢና? ሰባት ገዛእ ርእስኻ ከም ተፍቅር ክገብሩኻ ኣይክእሉን እዮም። ገዛእ ርእስኻ ክተፍቅር ዝገብረካ ናይ ገዛእ ርእስኻ ግልጸት እዩ ኢልና። ምኽንያቱ ሓሲብኩም ኣለኹም ዶ? ምስ ብዙሓት ሰባት ተባእሰኒ፣ ግን ድማ ኩሉ ግዜ ክደግማ ዝደሊ ኣይድያ ኣላ። ንሳ እንታይ ትብል እያ? ሓደ ሽጋራ ዝስሕብ ሰብ ንዓይ የፍቅረካ እየ እንተኢሉኒ ፍቕሩ ኣይቅበሎን እየ ትብል። ናይ ብሓቂ ኣይቅበሎን ኢኻ። ምኽንያቱ ሳንቡኤይ ንሽጋራ ምትካኽ ኣይኮነትን ተሰሪሓ። እንታይ ደኣ ንኸስተንፍሰላ እያ ተሰሪሓ። ሕጂ ሓደ ንገዛእ ርእሱ ሽጋራ ዝስሕብ የለይ ክኸውን ይኽእል እዩ። ኣነ ግን እታ ንስኻ ንዓይ ትምነየለይ ዘለኻ ብግምጣላ ንግበራ ክብሎ ግን እሰማማዕ። ምኽንያቱ ንገዛእ ርእሱ ከም ብጻዩ የፍቅራ። እቲ ንገዛእ ርእሱ ዝምነየላ ድማ ንዓይ ይምነየለይ። ስለዚ እታ ሕጊ ክውንቲ ክትከውን እንድሕር ኮይና፣ ሰብ ንገዛእ ርእሱ ከፍቅር ኣለዎ፣ ንገዛእ ርእሱ ምስ ኣፍቀረ ድማ ንብጻዩ ከፍቅር ኣለዎ ማለት እዩ። ስለዚ ካበይኖት ኢኹም? ካብቶም ንገዛእ ርእስኹም ሕማቕ እንዳገበርኩም ከለኹም ጽቡቕ ትምነዩ ዲኹም? ንኣብነት ሰዓት 3 ናይ ለይቲ ሓደ ሰብ መኪና ኣለካ ደው ኢሉ ንዓ ኣምጻኒ እንተኢሉካ፣ ብጻይካ ስለ ዝኾነ ከይድካ እንድሕር ደኣ ኣምጺኻዮ፣ ሰዓት 3 ቢዝነስ ኣይድያ ኣለና እሞ ንዓ ቢዝነስ ተኻፈል ኢሎምኻ ዘይትኸይድ ተኾንካ፣ እዚኣ ሓሶት እያ። ኣይትኸውን እያ። ምክንያቱ ከይድካ ንገዛእ ርእስኻ ልክዕ ከምቲ ንብጻይካ ዝሓለኻሉ ከይድካ ዘምጻኻዮ፣ ንገዛእ ርእስኻ ድማ ኣብቲ ንሳ ክትዓብየሉ ትኽእል፣ ክትረብሓሉ ትኽእል፣ ክትርከብ ኣለካ እዩ። ኣንተሞ እንታይ ኢለኩም፣ ቢዝነስ ክትከፍቱ ከለኹም ራእይ ደቂ ሰባት መንጢሉ ወይ ድማ ሕልሚ ሰብ ቀቲሉ ዘእቱ ገንዘብ ከይተምጹ ኢለኩም። ኣነ ገንዘብ ክገብር ከለኹ ንስኻትኩም ድማ ገንዘብ ክትገብሩ ኣለኩም። ራእይ ሰባት ከይትቐትሉ ተጠንቀቑ ኢለኩም ነይረ። ስለዚ ገዛእ ርእስና ክነፍቅር ኣለና እዩ። ገዛእ ርእስና ምስ ኣፍቀርና ድማ እቲ ሕጊ ክውን ክኸውን እዩ። እቲ ንብጻይካ ከም ነብስኻ ኣፍቅር ዝብል ማለት እዩ። So ራእይ ኮነ ኣመለኻኽታኻ ብምቕያር፣ ራእይ ከምኡ እውን ኣመለኻኽታኻ ምቕያር ካብ በይንኻ ኮፍ ምባል እዩ ዝጅምር። ካብ ሎሚ ገዛኹም ምስ ከድኩም ድሕሪ 5 ዓመት ክትኮንዎ እትደልዩ ራእይ ናትኩም እንታይ እዩ? በይንኹም ኮፍ ክትብሉ ይደሊ። እንታይ ትደልዩ ኣብ ህይወትኩም? ስለምንታይ ከ ትደልይዎ? ብዛዕባ ስለምንታይ ሓሲበ ይፈልጥን እየ። ኣንተ ነጊረኩም ነይረ ምሽ? ብዛዕባ ስለምንታይ ዝበሃል ሓሲበ ይፈልጥን እየ። ስለምንታይ ዝበሃል ሕቶ እውን ኣብ ህይወተይ ተሓቲተ ይፈልጥን እየ። ሓደ መዓልቲ ጋን ዝኾነኒ ሕቶ ግን ቢዝነስ ተረኺቡ ኢለ ጆይን ምስ ገበርኩ፣ ስለምንታይ ኣብ ቢዝነስ ናትካ ጆይን ትገብር ኣለኻ ኢሎም። እንታይ ኢለኹም ንስትጽበዩ? ኣብ ህይወተይ ስለምንታይ ተሓቲተ ይፈልጥን እየ። ራእይ ናትካ እንታይ ኢለ ተሓቲተ ይፈልጥን እየ። ኣበይ ክትበጽሕ ደሊኻ? እንታይ ክትከውን ትደሊ ዝብሉ ተሓቲተ ይፈልጥን እየ። ሃንደበት ሕቶ ግን ነይሩ። ዝመለስክዎ መልሲ ከስሕቐኩም ይኽእል እዩ፣ ግን ድማ ንዓይ ይሕግዘኒ እዩ ከንብበልኩም። ኣብዛ መጽሓፍ ኣብ ፔጅ 34 ጽሒፈ ኣለኹ። እንታይ ኢሎም እዮም ሓቲቶምኒ ጆይን ምስ ገበርኩ? Top 10 reasons to win ኢሎምኒ። Why do you do this business? ንምንታይ ነዚ ቢዝነስ ትሰርሖ ኣለኻ? ወይ ንምንታይ ኣብዚ ጆይን ጌርካ ኢሎምኒ። ሽዑ እንታይ ኢለ መሊሰ? ወላ ሓደ ብዛዕባ ገዛእ ርእሰይ ዝመለስክዎ የለን። ስድራይ ገዛ ክሰርሓሎም ኣለኒ፣ ንዓለም ክዘራ ኣለኒ፣ ሰባት ከበራትዕ ኣለኒ፣ ግዜ ክቆጻጸሮ ኣለኒ፣ ገለ ዝብሎ። ኣነ ስለምንታይ ተሓቲተ ዝደለኽዎ መሊሰ። እቲ ሕቶ እቲ መልሲ ጌጋ ነይሩ። ድሕሪኡ ግን ክሓስብ ጀሚረ። ነቶም ዝጸሓፍክዎም ነገራትሲ ክውን እንዳገበርክዎም መጽየ። ወላ ሓደ መዓልቲ ሓሲበ ኣይፈልጥን እየ ሆላንድ መጽየ ኣኼባ ክገብር፣ ሰሚናር ክገብር። ቃላተይ ግን ክሓንቁኒ ጀሚሮም። እቲ ዝበለጸ ንሰባት ክትቆጻጸረሉ እትኽእል፣ ንገዛእ ርእስኻ ክትቆጻጸረሉ እትኽእል፣ ንሰባትን ንገዛእ ርእስኻን በቲ ዘውጽእዎ ቃላት ክትሓንቆም ከለኻ እዩ። ኣነ ኣብዚ መጽየ ዘለኹ ዝምህረኩም ዘለኹ ድሕሪ 5 ዓመት ከምዛ ዘለኹማ እንተጸኒሕኩምን በቲ ዝመሃርኩኹም ቃል ክሓንቀኩም እየ። ሕዘኩም እየ። ኣነ ዝመሃርክዎ ሳበ ኣሎ። ምናልባት ምፍራይን ዘይምፍራይን ናተይ ኣይኮነን፣ ምዝራእ እዩ ናተይ ምሽ? ግን ድማ ድሕሪ 5 ዓመት ገዛእ ርእስኹም ኣበይ ክትርእይዋ ትደልዩ ኢለ ምሂረ ኣለኹ። ስለዚ ድሕሪ 5 ዓመት ከኣ እቲ ዝመሃርኩኹምሲ ኣበይ በጺሕኩሞ ክብለኩም እየ። ንስኹም ድማ እቲ ዝመሃርካና ሳበ ኣሎ ክትብሉኒ ኣለኩም እዩ። ስለዚ ኣብዚ እንታይ ኢለ ነይረስ፣ ግዜ ክቆጻጸሮ ይደሊ፣ ንሰባት ድማ ኢምፓወር ክገብር እደሊ፣ ከበራትዕ እደሊ፣ ሰበይተይ ቀልጢፋ ጥሮታ ከውጽኣ እደሊ፣ ንስድራይ ገዛ ክሃንጸሎም እደሊ እየ ነይረ። ገለ ካብዚ ዝጸሓፍክዎምሲ ድሕሪ ምጽሓፎምሲ ክውን ኮይኖም። ሕጂ እንታይ ክብለኩም ኢለ ጸሓፉ ዝብለኩም ዘለኹ፣ እቲ ዝጸሓፍካዮ ምስ ጀመርካ ከም ዘይተቋርጽ እዩ ዝገብረካ። ኣብቲ ቢዝነስ ብዙሕ ግዜ ገንዘብ ስለ ዘየእተኹ፣ ሰባት ኖ ስለ ዝበሉኒ፣ ክዓዪ ስለ ዘይከኣልኩ፣ ክላእ 8 ሰዓት ተቖጺረ ምስራሕ ይቐለኒ ኢለ ወሲነ ነይረ እየ ክገድፎ። ግን ድማ ተመሊሰ እቶም ጽሑፋት ንዋዛ ከም ዘይጀመርክዎ ርእየ እየ። መሊሰ ድማ፣ እሶም ድማ እንታይ ይገብሩኒ? ይሓንቁኒ። ንዋዛ ኣይኮንካን ጀሚርካ እኮ፣ ገዛ ገዛ ኣይኮነን ይብሉኒ። እምበር 17 ትኽፈል ኣላ በቲኣ ምስ በሉኒ፣ ዜሮ ምስ ሓዝኩ ናብቲ 17 ክኸይድ ብዙሕ ግዜ ተደናዲነ። ስለዚ እንታይ ክብለኩም ኢለ፣ ገዛኹም ምስ ከድኩምሲ እንታይ ትደልዩ ኣብ ህይወትኩም? ገዛእ ርእስኹም ሕረዩ፣ እንታይ ትደልዩ ሕረዩ። ስለምንታይ ከ ትደልይዎ ኣለኹም? 10 ምኽንያት ክህልወኩም ኣለዎ። ኣብታ ናይ Think and Grow Rich ትብል መጽሓፍ ናይ ናፖሊያን ሂል ወይ ድማ Law of Success ትብል ኣላ ናይ ናፖሊያን ሂል። ኣብ ሓዲኤን ኣላ እዛ ዛንታ። ኣበየነይቲ ምዃና ብልክዕ ኣይዝክራን እየ እተን መጻሕፍቲ። ኣብኣ እንታይ እዩ ዝብል፣ ኣብታ ሕሰብ እሞ ክትህብትም ትብል ኢኻ ወይ ድማ ኣብታ ሓንቲ። ንሓደ ወታደራት ንኣብነት በሎ ወይ ድማ ንዓኻ ኣብዚ ዘሎ ሓደ ሓወይ ብጃልባ ወሲድካሲ ኣብ ሓንቲ እግሪ ጎቦ እንተቐሚጥካዮ፣ እታ ጃልባ ኣቐሚጥካ ነታ ጎቦ ውጻያ እንተኢልካዮ፣ ነታ ጎቦ ይወጻን። ወላ ፍርቂ ምስ በጽሐ፣ እታ ጃልባ ናብቲ ዝመጾ ክትመልሶ ስለ ትኽእል እንታይ ዝገብር? ናብታ ጃልባ እዩ ዝምለስ። ነታ ጃልባ እንተቃጺልካያ ግን፣ እቲ እንኮ ዘለዎ ኣማራጺ እንታይ እዩ? ነታ ዓቐበት ምውጻእ እዩ። ስለዚ ኣብ ህይወትና እዞም ስለምንታይ ዘቐመጥናዮም ፍርቂ ጉዕዞ ምስ ከድና፣ ልክዕ ከምታ ጃልባ እትቃጸል እንታይ እዩ? ጃልባኻ እንተተቓጺላ ንድሕሪት ኣይትምለስን ኢኻ። ስለምንታይ ናትካ እንተሎ ኮይንካ ንድሕሪት ኣይትምለስን። ነቲ ቅድመኻ ዘሎ ታባ ክትወጾ ኢኻ ትግደድ። ኣነ ከም ዳንኤል፣ ንስኹም ድማ ከም ኣሕዋተይ፣ እቲ እንኮ ዘለና ኣማራጺ ምዕዋት እዩ። ዝበዝሐ ሰብ ሎሚ እንተሓቲትካዮ ምፍታሕ it's okay ይብለካ። ምባኣስ it's okay ይብለካ። ምስካር it's okay ይብለካ። ጥይት ጌርካ ሰብ ምህራም it's okay ይብለካ። ካራ ጌርካ ምህራም it's okay ይብለካ። But it's not okay to be okay በል። ኩሉ ኦኬ እንድሕር ኮይኑ ንዓኻ ደኣ ኣይናይ ደኣ እሞ ኦኬ ዘይኮነ? ስለዚ ናትካ ኩሉ፣ ንኩሉ ነገር እንተ ደኣ ተቐቢልካዮ፣ ኩሉ ደሓን እዩ ዝበሃል የለን። ክትሓሪ ኣለካ እዩ። ድሕሪ ኩሉ ደሓን ኮይኑ ንዓኻ ናተይ ትብሎ ነገር የብልካ። ናተይ ትብሎ ነገር የብልካ። ምኽንያቱ ኩሎም ንዓኻ ደሓን እዩ። ቆልዓ ብዘይ ኣቦ ምዕባይ ደሓን እዩ ንዓኻ። ካብ ሰለስተ ሰበይቲ ምውላድ ንዓኻ ደሓን እዩ። ደሓን ግን ኣይኮነን። ምኽንያቱ ብዘይ ኣቦ ምዕባይ ርኢኻዮ እኮ፣ ከምዚ ምሽ ጥዒምናዮ ምሽ፣ ዝጠዓምካዮ ነገር ምሽ ኣሎ። ምኽንያቱ ብዘይ ኣቦ እንድሕር ዓቢኻ ሰብኣይ ክትከውን ዘሎ ተኽእሎ ኣዝዩ ጸቢብ እዩ። ሰብኣይ ድማ ዕዉት ምዃኑ ዝፍለጥ ድማ ኣብ ደቁ ጥራሕ ኣይኮነን። ወዱ እንታይ ዓይነት ናብራ ይመርሕ ኣሎ ኣዝዩ ኣገዳሲ እዩ። ስለዚ it's not okay ኣብ ሓዳርካ ክትፋታሕ። It's not okay ሰኺርካ ገዛ ክትመርሕ። ኦኬ ኣይኮነን። ስለዚ ካብቶም ኩሎም ዝፈልየካስ ንስኻ ንቤትካ ከመይ ትሪኣ ጥራሕ። ምናልባት ኣነ ስለ ዘይሰቲ ከምኡ እብለኩም ክህሉ ስለ ዘለኹ ይነቕፈኩም ዘለኹ ከይመስለኩም። ክሳዕ ትሰትዩ ዘለኹም፣ ክሳብ ሽጋራ ትስሕቡ ዘለኹም ናትኩም ፍቕሪ ኣይቅበልን እየ ክብለኩም ከለኹ ብልክዕን ካብ ልበይን እዩ። ግን ድማ ንምንታይ ከምኡ ዝብለኩም ዘለኹ? ምኽንያቱ ሳንቡእና ንኸምኡ እዩ ተፈጠረ። ኣብ ህይወትና ብዙሕ ሓበሬታ ምህላው ዘይኮነስ፣ ሕጊ ተፈጥሮ ብምሕላውና ኢና ክንነብር ንኽእል፣ ወይ ድማ ህይወትና ክነውሕስ ንኽእል። ካብቲ ዘለናዮ ኣዝዩ ዝበልጽ ነገር ስለ ዘለና፣ ዝርአ ነገር ስለ ዘለና፣ ብዙሕ ነገር ክንገብር ስለ ንኽእል እሞ፣ ገዛእ ርእስና ኣብ ጌጋ ቦታ ስለ ንረኽባ እየ ከምኡ ዝብለኩም ዘለኹ። ዋንስ ወልፊ ዘለዎ ወልፊ ምስ ገደፈ፣ ግን እቲ የፍቅረካ እንተ ኢሉኒ ይቕበሎ እየ። ኣብ ሻዕ ግን ኣይቅበላን። ወላ ሓደ እኳ ገዛእ ርእስኻ ከም ተፍቅር ዝገብረካ የለን። ገዛእ ርእስኻ ከም ተፍቅር ዝገብረካ ግልጸት ገዛእ ርእስኻን ርኽበት ገዛእ ርእስኻን እዩ። ናይ መዳ ንኡሰይ ሓንቲ ደርፊ ኣላ ምሽ? I don't know፣ እታ ደርፊ ሙሉእ ኣይፈልጣን እየ። ግን ኣብኣ ሓንቲ ሓረግ ኣላ። እንታይ እያ ትብል? ትኣምን ዶ ቀያርን ለዋጥን ምዃንካ እያ ትብል። ትኣምን ዶ ጽቡቕ ነገር ከም ዝግብኣካ? ትኣምን ዶ ብሉጽ ነገር ክትሰርሕ ከም ትኽእል? ትኣምን ዶ ምስ ሰበይትኻ ምስ ሰብኣይክ ብሰላም ክትነብር ከም ትኽእል? ትኣምን ዶ ናይ ገዛእ ርእስኻ ሰላም ሓሊኻ ናተይ ሰላም ክትሕሉ ከም ትኽእል? ምኽንያቱ እምነት ኣዝዩ ኣገዳሲ ዝገብሮ እምነት ካብ ምስማዕ እዩ ዝጅምር፣ ምሽ? እምነት ካብ ምስማዕ ይጅምር። እቶም ዝስምዑኻ ቃላት እዮም። ኣይከይዶ? ወላ መጽሓፍ ቅዱስ እንታይ ዝብል? እምነት ካብ ምስማዕ እዩ ዝጅምር፣ ምስማዕ ድማ ቃል ኣምላኽ እዩ ዝብል። እምነት ኣገዳሲ ዝገብሮ ድማ ልዕሊ እምነትና ክንነብር ስለ ዘይንኽእል። ልዕሊ እቲ ኣብ ገዛእ ርእስና ዘለና ኣመለኻኽታን እምነትን ክንነብር ኣይንኽእልን። ስለዚ ኣብ ገዛእ ርእስና ዘለና እምነት ክዓቢ እንድሕር ደኣ ኮይኑ፣ እቶም it's okay ተባሂልና ንሰምዖም ዘለና ነገራት ክዕረዩ ኣለዎም። ነገራት ተተበላሽዮም ተበላሽዮም፣ ተተዓርዮም ከዓ ተዓርዮም ናይ ምባል እምነት ልምዲ ክህልወና ኣለዎ። ምኽንያቱ ቦታ ናትካ ትፈልጡ ኢኹም፣ ምሽ? ንስኹም ንዓይ ትእውዱኒ፣ ኣነ ከዓ ንዓኹም እውደኩም። ምኽንያቱ ዓንተቦ እንታይ ኢልና? ነፍሲ ወከፍ ናቱ ታለንት ኣለዎ ኢልና። ነቲ ታለንት ናቱ ናባና ከየብጽሖ እንተኸይዱ፣ ንሕናን ዓለምን ንኸስሮ። ምኽንያቱ ሰብ ኣለዎ እዩ። መቓብር ክወርድ ከሎ ጥርሑ ክወርድ ኣለዎ እዩ። ምኽንያቱ ኩሎም ነገር ኣብ ውሽጡ ዘሎ ኣበርኪትዎ ክሓልፍ ኣለዎ እዩ። ስለዚ ክንሓስብ ኣለና ዝብል ዘለኹ፣ እቲ ዘለና ነገር ናባይ ክተብጽሕዎ፣ እቲ ዘለኩም ናባይ ክተብጽሕዎ፣ ኣነ ድማ ናባኹም ከብጽሖ እየ። ኣብ ገዛእ ርእስና ዘለና ኣመለኻኽታ ንውሽጥና ይጸልዎ እዩ። ውሽጥና ድማ ንገዛእ ርእስና ኣብ ግዳም ብሰባት ከመይ ንረአ ይጸልዎ እዩ። ኣመለኻኽታና ንውሽጥና ይጸልዎ እዩ። ውሽጥና ድማ ንገዛእ ርእስና ኣብ ግዳም ብሰባት ከመይ ንረአ ይጸልዎ እዩ። ዓንተቦ እንታይ ኢልና? ሰባት ድማ ኣብ ገዛእ ርእስኻ ዘለካ ኣጠማምታ ድኹም እንተኾይኑ ንሰባት ይጨንዎም ኢልና። ምኽንያቱ መጠን እቲ ኣብ ደገ ጸቢቕካ ክትረኣየሉ ትደሊ መጠኑ ውሽጥኻ ይብኽቡኽ እዩ። ኣነ ነጊረኩም ዓንተቦ ምሽ? መጠን እቲ ኣብ ሰባት ተቐባልነት ክረክብ ኢለ ፖስት ዝበልክዎ መጠኑ ኣብ ውሽጠይ ይብኽቡኽ ኣሎ። ንዳንኤል ደኺሙን ጽቡቕ ኣሎን ከለልዮ እንተደልየ ኣብ ግዳም እንታይ ክኸውን ይደሊ ኣሎ እየ ዝሓስብ። እንታይ ክትኮኑ ትደልዩ ኣለኹም? መጠን እቲ ኣብ ሰባት ክፍቶ ዝደለኹሉ መጠኑ ውሽጠይ ዕርቃን ኣጋጢምዎ ከም ዘሎ እየ ዝኣምን። ስለዚ እንታይ ክብል ኢለ፣ ሰባት ድማ እቲ ድኹም ጎንኻ እንታይ ይገብሮም እዩ? ይጨንዎም እዩ። ምኽንያቱ ኣመለኻኽታኻ፣ ኣብ ገዛእ ርእስኻ ዘለካ ኣረዳድኣን ኣመለኻኽታኻ ነቲ ናትካ ስምዒታት እንታይ ይገብርዎ? ይጸልዎ። ንሱ ድማ ንግዳም ይጸልዎ። ዝብኢ ክነክስ ተኾይኑ ብደቃቂቶ እዩ ዝነክስ። ምኽንያቱ ደቃቂቶ ቀልጢፋ ስለ ትፈርስ ማለት እዩ። ምስ ሰባት ክሳብ ንነብር ዘለና፣ ንስኻ ንሰባት ክተውድቖም እንተደሊኻ ድኽምቲ ጎድኖም ኢኻ ትደሊ። ሰባት ንዓኻ ከውድቑኻ እንተደልዮም ድማ ድኽምቲ ጎድንኻ እዮም ዝደልዩ። ሕጂ ንብል ዘለና ግን እንታይ ኢና ንብል ዘለና? ምስ ገዛእ ርእስና ኮፍ ኢልና ንዘራረብ፣ ድኹም ጎድንና እሞ ነለሊ፣ ሽዑ እንታይ ኮይንና? ተባዓት ኮይንና ክንወጽእ ኢና ንብል ዘለና። ስለዚ ካበየኖት ኢኻ እስኻ? ካብቶም ናይ ሰባት ድኹም ጎድኒ ፈሊጦም እታ ድኹም ጎድኖም ዝሃርሙ ዲኻ ወይስ ድኹም ጎድኖም ዝብሉ ኢኻ? ሎማዓንቲ ንዛረቦ ዘለና ብዛዕባ ሰባት ኣብ ገዛእ ርእስ ኣባና ዘለዎም ኣጠማምታ ኣይኮነን። ንሕና ኣብ ገዛእ ርእስና ዘለና ኣጠማምታ እዩ። እቲ ሰባት ብዛዕባና ዝብልዎ ሲ ኣባና ብገለ ነገር ብዝረኣይዎ እዩ። ምናልባት እቲ ሰባት ዝብልዎ ንዓኻ ዘይገልጸካ ክኸውን ይኽእል እዩ። እቲ ንስኻ ንገዛእ ርእስኻ ትሓስበላ ናይ ብሓቂ ኮይናቶ ዘላ ግን ንዓኻ ገልጸካ እዩ ማለት እዩ። ስለዚ ካብ ኣብ ደገ መልክዕና ክንረአ ብውሽጥና ጽባቐ ከም ዝግብኦ ብምእማን ንዓናን ንብደገ ዘለዉ ጽቡቕ ጨና ክንከውን ኣለና እዩ። ጽቡቕ ጨና ንብደገ ዘለዉ ንኽንከውን ግን ኣቐዲምና ጽቡቕ ጨና ንሕና ክህልወና ኣለዎ እዩ። ምኽንያቱ ሰባት ንዓኻ ኣይፈትዉኻን እዮም፣ ኣይጸልኡኻን እዮም። ንመን ደኣ ኣሎም ዝፈትዉን ዝጸልኡን? ነቲ ምሳኻ ዘሎ ፍረ። ምናልባት ገጽካ ደስ ዘይብሎም ክኸውን ይኽእል እዩ። ከምቲ ዝፈትውዎ መልክዕ ዘይኮነ ክኸውን ይኽእል እዩ። ግን ድማ መልክዕካ እንዳጸልእዎ ምሳኻ ዘዕልሉ እቲ ኣባኻ ዘሎ ፍረ ስለ ዝደልዩ እዮም። ኣብ ገዛእ ርእስና ዘለና ኣመለኻኽታ ንውሽጥና ይጸልዎ እዩ። ውሽጥና ድማ ንገዛእ ርእስና ኣብ ግዳም ብሰባት ከመይ ንረአ ይጸልዎ እዩ። ኣመለኻኽታና ንውሽጥና ይጸልዎ እዩ። ውሽጥና ድማ ንገዛእ ርእስና ኣብ ግዳም ብሰባት ከመይ ንረአ ይጸልዎ እዩ። ሓንቲ ቦታ ኢልና፣ ሰባት ድማ ኣብ ገዛእ ርእስኻ ዘለካ ኣጠማምታ ድኹም እንተኾይኑ ንሰባት ይጨንዎም ኢልና። ምኽንያቱ መጠን እቲ ኣብ ደገ ጸቢቕካ ክትረኣየሉ ትደሊ መጠኑ ውሽጥኻ ይብኽቡኽ። ኣነ ነጊረኩም ኣለኹ ምሽ? መጠን እቲ ኣብ ሰባት ተቐባልነት ክረክብ ኢለ ፖስት ዝበልክዎ መጠኑ ከኣ ውሽጠይ ይብኽቡኽ ኣሎ። ንዳንኤል ደኺሙን ጽቡቕ ኣሎን ከለልዮ እንተደልየ ኣብ ግዳም እንታይ ክኸውን ይደሊ ኣሎ እየ ዝሓስብ። እንታይ ክትኮኑ ትደልዩ ኣለኹም? መጠን እቲ ኣብ ሰባት ክፍቶ ዝደለኹሉ መጠኑ ውሽጠይ ዕርቃን ኣጋጢምዎ ከም ዘሎ እየ ዝኣምን። ስለዚ እንታይ ክብል ኢለ? ሰባት ድማ እቲ ድኹም ጎድንኻ እንታይ ይገብሮም እዩ? ይጨንዎም እዩ። ምኽንያቱ ኣመለኻኽታኻ፣ ኣብ ገዛእ ርእስኻ ዘለካ ኣረዳድኣን ኣመለኻኽታኻን ነቲ ናትካ ስምዒታት እንታይ ይገብሮ? ይጸልዎ። ንሱ ድማ ንግዳም ይጸልዎ። ዝብኢ ክነክስ ተኾይኑ ብደቃቂቶ እዩ ዝነክስ። ምኽንያቱ ደቃቂቶ ቀልጢፋ ስለ ትፈርስ ማለት እዩ። ምስ ሰባት ክሳብ ንነብር ዘለና፣ ንስኻ ንሰባት ክተውድቖም እንተደሊኻ ድኽምቲ ጎድኖም ኢኻ ትደሊ። ሰባት ንዓኻ ከውድቑኻ እንተደልዮም ድማ ድኽምቲ ጎድንኻ እዮም ዝደልዩ። ሕጂ ንብል ዘለና ግን እንታይ ኢና ንብል ዘለና? ምስ ገዛእ ርእስና ኮፍ ኢልና ንዘራረብ፣ ድኹም ጎድንና እሞ ነለሊ፣ ሽዑ እንታይ ኮይንና? ተባዓት ኮይንና ክንወጽእ ኢና ንብል ዘለና። ስለዚ ካበየኖት ኢኻ እስኻ? ካብቶም ናይ ሰባት ድኹም ጎድኒ ፈሊጦም እታ ድኹም ጎድኖም ዝሃርሙ ዲኻ ወይስ ድኹም ጎድኖም ዝብሉ ኢኻ? ሎማዓንቲ ንዛረቦ ዘለና ብዛዕባ ሰባት ኣብ ገዛእ ርእስ ኣባና ዘለዎም ኣጠማምታ ኣይኮነን። ንሕና ኣብ ገዛእ ርእስና ዘለና ኣጠማምታ እዩ። እቲ ሰባት ብዛዕባና ዝብልዎ ሲ ኣባና ብገለ ነገር ብዝረኣይዎ እዩ። ምናልባት እቲ ሰባት ዝብልዎ ንዓኻ ዘይገልጸካ ክኸውን ይኽእል እዩ። እቲ ንስኻ ንገዛእ ርእስኻ ትሓስበላ ናይ ብሓቂ ኮይናቶ ዘላ ግን ንዓኻ ገልጸካ እዩ ማለት እዩ። ስለዚ ካብ ኣብ ደገ መልክዕና ክንረአ ውሽጥና ጽባቐ ከም ዝግብኦ ብምእማን ንዓናን ንብደገ ዘለዉ ጽቡቕ ጨና ክንከውን ኣለና እዩ። ጽቡቕ ጨና ንብደገ ዘለዉ ንኽንከውን ግን ኣቐዲምና ጽቡቕ ጨና ንሕና ክህልወና ኣለዎ እዩ። ምኽንያቱ ሰባት ንዓኻ ኣይፈትዉኻን እዮም፣ ኣይጸልኡኻን እዮም። ንመን ደኣ ኣሎም ዝፈትዉን ዝጸልኡን? ነቲ ምሳኻ ዘሎ ፍረ። ምናልባት ገጽካ ደስ ዘይብሎም ክኸውን ይኽእል እዩ። ከምቲ ዝፈትውዎ መልክዕ ዘይኮነ ክኸውን ይኽእል እዩ። ግን ድማ መልክዕካ እንዳጸልእዎ ምሳኻ ዘዕልሉ እቲ ኣባኻ ዘሎ ፍረ ስለ ዝደልዩ እዮም። ስለዚ መልክዕካ ስለ ዝጸልእዎ ጥራሕ ኣይርሕቁኻን እዮም። መልክዕካ ጸሊኦሞ ፍረኻ እንተፈትዮሞ ግን ናባኻ ክመጹ እዮም ማለት እዩ። ስለዚ እቲ እንኮ ፍረና ክነጸብቕ ጥራሕ እዩ ዘለና። ናቱ ሰብ ነናቱ ፍረ ስለ ዘለዎ። ራእይ ብምቕማጥና ጥራሕ እንታይ ኢና ኢልና? ስነ ስርዓት ዘለዎም ሰባት ንኸውን። ኣብ እንግሊሽ ሓንቲ ቃል ኣላ፣ ዲስፕሊን ትበሃል። ብትግርኛ ትግርኛ እንተቐይርናያ ዝበዝሐ ግዜ ስነ ስርዓት እያ ትመጽእ። ግን ካብኣ ኣመሓይሽ ኣቢልና እንተተርጒምናያ፣ ዲስፕሊን ማለትሲ፣ ንሓደ ትፈትዎ ነገር ንምርካብ ዘይትፈትዎም ነገራት ምግባር ማለት እዩ። ንኣብነት፣ ሰባት መጽሓፍ ሰዓት 5 ተሲእኻ ምንባብ ደስ ዝብሎም ስለ ዝኾኑ ኣይኮኑን ዘንብቡ። እንታይ ደኣ፣ እቲ መጽሓፍ ምንባብ ናብ ሓደ ቦታ ከም ዘብጽሖም ኣሚኖም እዮም። ስለዚ ዲስፕሊን ማለት ብሕጽር ዝበለ ዘይትፈትዎም ነገራት ምግባር ማለት እዩ። ግን ድማ ዘይትፈትዎም ነገራት ምግባር ማለት ንሰባት ምብዳል ገለ ማለት ኣይኮንኩን። እንታይ ደኣ፣ ወላ ሓደ ሰብ የለን ብመደብ ክኸይድ ዝደሊ። ብመደብ ተዘይከይዱ ግን ራእዩ ከም ዘይቃናዓሉ ይፈልጥ እዩ። ስለዚ ናይቶም ዘይፈትዎም ነገራት ክገብር ኣለዎ። መጽሓፍ እንተዘየንቢቡ፣ ዝጠቕሞ ቪድዮታት እንተዘይርእዩ፣ ኣብ ዝሓሸ ቦታ ከም ዘይበጽሕ ይፈልጥ እዩ። ስለዚ ከንብብ ኣለዎ፣ ቪድዮታት ከዓ ክሰምዕ ኣለዎ፣ ሰሚናር ከዓ ክሳተፍ ኣለዎ። ሰባት እንታይ ኢና ኢልና እንተዎ፣ ማዕረ ክንደይ ሕልሚ ኣለካ የገድሶምን፣ ነቲ ዘቐመጥካ ራእይ ብምንታይ ክትበጽሖ ደሊኻ ግን ኣዝዩ እዩ ዘገድሶም። ማዕረ ክንደይ ሕልምኹም ዓቢ ንእሽቶ ብዘየገድስ፣ ዘይተጻሕፈ እንተኾይኑ ግን ክትረኽቦ ከዓ ኣዝዩ ከቢድ እዩ። ድሕሪ ዛት ኣእምሮና መኸዘኒ ይኾን፣ ከምዚ መሕሰቢ ክንክዝኖ እንተ ንደሊ ኣለና ኮይና፣ ናይ ልብና ድላይ ክኽዘን እንተ ንደልዮ ኣለና ኮይና፣ ኣብ ወረቐት ክሰፍር ኣለዎ። ምክንያቱ ኣብ መዓልቲ ሓድሽ ሓድሽ ሓሳብ ስለ ዝመጽእ፣ ሓድሽ ሓድሽ ከዓ ራእይ እንዳቐመጥና ከዓ ክንከይድ ኣይንኽእል ኢና። መደባትካ ክትቅይሮም ትኽእል ኢኻ፣ ዕላማኻ ግን ክቕየር ኣይክእልን እዩ ማለት እዩ። ፈለማ ሰባት ንዓኻ ይገዝኡኻ፣ ሓደ ድማ ንራእይኻ ይገዝእዎ። ኣብ ዙርያኹም ኣስተውዒልኩም ኣለኹም ወይ ከምኡ ኣጋጢሙኩም ኣሎ? ሰባት ገለ ዓይነት በቃ ከምዚ፣ እዚ ራእይ እዚስ ንኹልና የርብሓና እዩ፣ እዚ ክውን እንተኾይኑ ትብልዎ ራእይ ኣሎ። ብሰንኪ ንዕኡ ነቲ ራእይ ሒዞሞ ዘለዉ ሰባት ሕማቓት ምዃኖም ግን ነቲ ራእይ ካብ ምዕዳግ ትተርፉ። ስለዚ ገዛእ ርእስና እንድሕር ደኣ ሓሚቓ ኣላ ኮይና፣ ማዕረ ክንደይ ዓቢ ራእይ ኣለና ኮይኑ ሰባት ገዝእዎ ይክእሉን እዮም ማለት እዩ። መደብ ምውጻእ ውጥን ትግባር ኢልና ዘለና ንምንታይ እዩ ዝሕግዘና? ኣለኹም ዲኹም ወላ ደቂስኩም ኢኹም? ቁሩብ ደቂስኩም ምሽ? እሞ እንታይ ዝበሃል ተስኡ ይንብለኩምን መቸም፣ ግን ዕላል ከዕልለኩም እየ ጽንሕ። ሕጂ ትምህርተይ ክቕጽል እሞ ነቲ ዝደለኻዮ መደብ ምውጻእ ኣብ 2020 ኢለኩም ነይረ ኣንተ ምሽ? ኣብ 2020 እንታይ ገይረ? ከም እዚ ክትስጎግ ኢኻ ምስ ተባሃልኩ ናብ ሓደ ሰብ ከይደ፣ በጃኻ ካባይ ንላዕሊ ጽቡቕ ናብራ ትነብር ኣለኻ፣ ካባይ ንላዕሊ ገንዘብ ኣለካ፣ ካባይ ንላዕሊ ምስ ስድራኻ ጽቡቕ ርክብ ኣለካ እሞ በጃኻ ኣባታ መደብካ ለቅሓኒ ኢለዮ። ንሱ ኸዓ መደቡ ለቂሕኒ፣ ናቱ ፕላን ወሲደ እያ። ንዓ ተጠቒመላ ሽዑ ሓደ ነገር ተማሂረ። መደብ ምውጻእ ማዕረ ክንደይ ዓመት ጠቓሚ ምዃኑ። መደብ ምውጻእ ንምንታይ እዩ ዝሕግዘና እንተኢልኩም፣ ኣብ መጀመርታ ኾንካ ንኣብነት 2023 ጀሚርና ኣለና ምሽ? ድሕሪ ደኣ ነዛ 2023 ናይ ሙሉእ መደብካ ኣውጺኻ ኣቐሚጥካዮ፣ ን2023 ኣብ 2024 እውን ኮንካ ኢኻ ትሪኣ። ኣብዚ 2023 ኣላ፣ ኣብዚ ድማ 2024 ኣሎ። እዚ ኩሉ መደብ ጌርካ ኣምጺኻዮ ኣለኻ። ኣበየናይ ሃጓፍ ኣሎ? እንታይ እንተ ጌርካ ኢኻ ኣብኡ ትበጽሕ? ኣብ 2024 ኮንካ ን2023 ብሙሉእ ትሪኣ። ኣታዊታትካ ትሪኦ፣ ድኹም ጎድንኻ ትሪኦ፣ መዓስ ፍሪ ግዜ ኣለካ ትሪኦ፣ መዓስ ምስ ሰብ ክትራኸብ ኣለካ፣ መዓስ መርዓ ተዓዲምካ ኣለኻ፣ ኣብዚ ረኣዩኻ ኩሎም ብፕላን ስለ ተቐምጦ። ስለዚ እቲ እንኮ መደብ ምውጻእ ኣዝዩ ጠቓሚ ዝገብሮ ንሓደ ነገር ከምዚ ካብ ክትዕወት ምሕሳብሲ ዕዉት ኮንካ ምሕሳብ ይቐልል ዝብል ኣበሃህላ ሰሚዕኩም ኣለኹም ዶ? ካብ ኣብ 2023 መጀመርታ ኮንካ ብዛዕባ 2023 ምሕሳብን ምብጋስን ን2023 ኣብ 2024 ኮንካ ምሕሳብ ይቐልል። ምክንያቱ ነቲ ዓመት እንታይ ጌርካዮ ኣለኻ? ነቲ ዓመት ወዲእኻዮ ኣለኻ። ኣብቲ ዓመት ክትሃርሞም ደሊኻ ዘለኻ ነገራት ተቐሚጦም ኣለዉ። ቀዳማይ ሓደ ብለኒ ነይሩስ፣ ዳንስ መዓስ መዓስ ኢኻ ትጽሕፍ? መዓስ ከተርክበሉ ገለ ኢሉኒ። ካብ 2020 ዝተላመድክዋ ነገር እዚኣ ጥራሕ እያ። 2021 ክትኣቱ ከላ እተን መደባተን ዓበይቲ ነገር የቐምጠን። ሽዑ እንታይ እዩ ዝመጽእ? ቀዳምነታትካ ንምስራዕ። መደብ ተለካ ኮይኑ ቀዳምነታትካ ኣይናይ እዩ ዝመጽእ? ቀዳምነት ዝደልዮም ነገራት ኣለዉ። ካልኣይ ዝመጽእ ንግዜኻ ብግቡእ ክተመሓድሮ ትኽእል ማለት እዩ። ሳልሳይ ዝመጽእ ኣብ መንጎ ህጹጽ ጉዳይን ኣገዳሲ ጉዳይን ዝበሃሉ ፍልልይ ትረክብ። ኣይናይ እዩ ህጹጽ፣ ኣይናይ እዩ ኣገዳሲ። ራብዓይ ንጹር ጎደና ትረክብ፣ ንጹር ስእሊ ይህልወካ። ሽዑ እንታይ ትገብር? ንዕላማኻ ድማ ትቆጻጸሮ። እቲ እንኮ ንራእይና ክንቆጻጸረሉ እንኽእል ብራእይ ምኻድ እዩ፣ ብመደብ ምኻድ እዩ ኢልና ኣለና። ምኽንያቱ መደብካ ትሪኦ ኣበይ በጺሕካ ከም ዘለኻ ድማ ይሕብረካ። ንራእይና ድማ ን5 ዓመት ክነቕምጥ ንኽእል ኢና፣ ን50 ዓመት የርክበሉ እየ ዝበሃል የለን። ንስኻ ካብቶም ኩሎም ፍትሒ ዝደልዩ ዝፈልየካ ነገር ተሎ ኮይኑ ንፍትሒ መዓስ ትደልዮ እዩ። ህጹጽነት ናይ ፍትሒ እዩ። ካብቶም ኩሎም ጽቡቕ ናብራ ክነብሩ ዝደልዩ ዝፈልየካ እንተሎ ነቲ ጽቡቕ ናብራ መዓስ ኢኻ ትደልዮ እዩ። ካብቲ ኩሎም ቁጠባዊ ሓርነት ክእውጁ ዝደልዩ ንስኻ ዝፈልየካ ካብኦም መዓስ ኢኻ ትደልዮ እዩ። ምክንያቱ የርክበሉ እዩ ዝበሃል ኣይሰርሕን። ኣብ ህይወት እቲ እንኮ ውሕስነት ዘለና ሎማዓንቲ ንነብር ኣለና እምበር ጽባሕ ኣለና ዲና የለና ኣይንፈልጥን ኢና። ግን እንታይ ኢና ንገብር? ንጽቡቕ መዓልቲ ንጽቡቕ ግዜ መደብ ነውጽእ፣ ንሕማቕ መዓልቲ ከኣ ንዳሎ። ምሽ ከምዚ ዝብል ኣሎ ኣበሃህላ፣ ንሕማቕ መዓልትስ የለኹልክን በላ። ሕጂ ሰባት ን5 ዓመት መደብ ዘውጽኡ ወይ ድማ ን5 ዓመት ንሕማቕ መዓልቲ ዝዳለዉ ፈራሓት ስለ ዝኾኑ ኣይኮኑን፣ ብልሂ ስለ ዝኾኑ እዮም። በሊሕ ዝበሃል ሰብኣይሲ ቅድሚ ገዛ ክሰርሕ ምሕሳቡ ነቲ ገዛ ክንደይ ወጻኢታት የድልዮ ወይ ድማ ከምዚ እንተጋጠመኒዩስ መደብ ዘውጽእ እዩ። ንኣብነት ኣብ ዓዲ እንታይ ኢና ንገብር? እቲ መካሕ በዓልሓ ሰነ ላብነዋሓ ዝብል ኣበሃህላ ኣሎ ምሽ? ሰነ ከብትኻ ብጥሜት ከይሞታ እንተደሊኻ ቀውዒ ቃንጫ ክትእክብ ኣለካ እዩ። ቀውዒ ደቂስካ እንተሓሊፍካዮ ሰነ ከብትኻ እንተሞይተን ግን ዘብኪ የብልካ። ምኽንያቱ ክትገብሮም ዝግባእካ ነገራት ኣይገበርካን። ስለዚ ኣብ ህይወት እንታይ ኢና ክንገብር ዘለና? ምውሳድን ዘይምውሳድን ናትና ሓላፍነት ኣይኮነን። ናትና ሓላፍነት እቲ እንኮ ክንገብሮ ንኽእል መደብ ምውጻእ እዩ። ስለዚ መደብ ክነውጽእ እንከለና ድማ ንጽቡቕ ግዜ መደብ ንገብር፣ ንሕማቕ መዓልቲ ድማ ንዳሎ። ስለዚ ንሕማቕ መዓልቲ ምድላውና ግን ሕማቕ ተመኒና ማለት ኣይኮነን። ካብ ምስ መጸ ዋይ ዋይ ግን እንታይ ክንገብር ኣለና እዩ? ተጠንቂቕና ክንጸንሕ ኣለና እዩ። ንሓደጋ ሙሉእ ንሙሉእ ኮንትሮል ክንገብሮ ኣይንኽእልን ኢና፣ ግን ድማ ክነጉድሎ ስለ ንኽእል ማለት እዩ። ውጥን ትግባረ ወይ ድማ መደብ እንተዘይሎ ኣብ ራእይ ናትካ ቁጽጽር ዝበሃል የብልካ። ምክንያቱ ድሕሪ መደብ ዘይብልካ ኮይኑ ራእይ ኣለካ ኮይኑ እንተ እንታይ ኢልና ቁጽጽር ዝበሃል የብልካ። ቁጽጽር ዝበሃል የብልካ። ውጥን ትግባረ እቲ እንኮ ንግዜኻ ክትቆጻጸረሉ እትኽእል ጥበብ እዩ። ንግዜና ክንቆጻጸሮ ንኽእል ኢና። ግዜና ክንቆጻጸሮ ንኽእል ኢና። እቲ እንኮ ክንቆጻጸሮ ንኽእል ኣብ ግዜና ክንገብሮም ንኽእል ነገራትን ንገዛእ ርእስና ኢና ክንቆጻጸር። መደብ ኣውጽኡ ክብለኩም እንከለኹ ቅድም ይጋገ ዝነበርኩ እንታይ እዩ? ነታ ናይ መዓልቲ ፕላነይ ጭቕጭቕ ኣቢለ ይመልኣ ነይረ። ኣብ ሰዓት እዚ ሰዓት ክንድዚ ክንድዚ ክገብር ኣለኒ፣ ኣብ ሰዓት ክንድዚ ክንድዚ ክገብር ኣለኒ፣ ከምኡ ይሰርሕ። ናቱ ጭንቀት እዮም ዝፈጥሩልካ መሊሱ። ቀዳምነት ትህብዎ ነገር ተቐምጡ፣ ኣገዳሲ ትብልዎ ነገር ተቐምጡ፣ ህጹጽ እትብልዎ ነገር ተቐምጡ፣ ኦርጋናይዝ ከኣ ትገብርዎ። እዚኣ ምስ ገበርኩም ካብቶም ብዘይ መደብ ዝኸድኩምሎም ዓመታትን እታ ብመደብ ዝኸድኩምሎም ዓመታትን ሰማይን ምድርን እዮም፣ ኣይራኸቡን እዮም። ስለዚ እሳ ክትገብሮ እዩ ዝደሊ ዘለኹ ኣነ ኸኣ። ስለዚ ንግዜ እንታይ ክንገብሮ ይንኽእል ኢና? ጠጠው ክነብሎ ይንኽእልን ኢና። ኣብ ግዜና እንታይ ንገብር ግን ክንቆጻጸሮ ንኽእል ኢና። ወይ ድማ ንገዛእ ርእስና ክንቆጻጸር ንኽእል ኢና። ንገዛእ ርእስና እንተቆጻጺርና ኣብ ግዜና እንታይ ንዓይ እንተፈሊጥና ብተዘዋዋሪ መንገዲ ንግዜና ተቆጻጺርና ኣለና። ህይወት ትልካዕ ብመጠን ኣጠቓቕማ ግዜና እዩ። ምኽንያቱ ግዜ ባጤራ ናይ ህይወት እዩ። ግዜ ባጤራ ናይ ህይወት እዩ። ህይወትና ትልካዕ ድማ ወይ ድማ ህይወትና ትግለጽ ድማ ብምንታይ እያ ትልኩምኒ? ህይወትና ትግለጽ ብምንታይ እንተ ኢልኩምኒ ብምንታይ እዩ? በቲ ናይ ግዜ ኣጠቓቕማ ክእለትና እዩ። ኣብቶም ንሕና ክንቆጻጸሮም እንኽእል ሰባት ብዛዕባይ እንታይ ይብሉ ክቆጻጸሮ ኣይክእልን እየ። ኣነ ንዕኡ ከመይ ምላሽ ይህበሉ ግን ክቆጻጸሮ ይኽእል እየ። ነገራት ብደገ ዝመጹ ናባይ ክቆጻጸሮም ኣይክእልን እየ። ኣነ ንዕኦም እንታይ ምላሽ ይህበሎም ግን ክቆጻጸሮ ይኽእል እየ። ቀደም ኮመንት እንተተጻሒፉኒ ከይደቀስኩ ዝሓደርኩሉ ግዜ ነይሩ። ምኽንያቱስ ሰዓት 5:30 እንተሲኤ ንግሆ መጽሓፍ ኣንቢበ ሓሲበ ኢለ ዝጸሓፍክዎ ሓደ ኣበይ ኮይኑ ብዘየገድስ ኣበይ ኣሎ ኣይፈልጥን እየ። ግን ነቲ ኩሉ ሓሲብካ ዘምጸኻዮ ብሓንቲ ቃል የፍርሶ። ከይሓሰብካ ኢኻ እኮ ጽሒፍካዮ ይብለካ። ሕጂ ናቱ ከምኡ ምባል ሰላም ውሽጥኻ ናትካ እዩ ዘርጎ። ድሓር ግን እንታይ ዝብል ሓሳብ መጽዩ? ኦኬ፣ ኣብ መንጎ ተዓንተቡ ዝበልና monk minds and monkey minds ዝብል መጽዩ። ሶ ናይቶም ገዳማውያን ወይ ድማ ናይቶም ባሕታውያን ኣተሓሳስባ ግን ንዕኡ ናቱ ርእይቶ ክቆጻጸሮ ይክእል እየ፣ ነቲ ንሱ ዝህበኒ ርእይቶ ግን ክቆጻጸሮ ይኽእል የለን። ሽዑ ድሕሪ ክንደይ እንታይ ኮይነ? ንኢድካኒ ይስምዓንን እዩ፣ ሕማቕ ኮመንት ጽሒፍካለይ እውን ኣይስምዓንን እዩ። ምኽንያቱ እንተ ንኢድካኒ እንድሕር ደኣ ክስምዓኒ ጀሚሩ ናእዳ ክደሊ እየ ድሕሪኡ ማለት እዩ። ስለዚ እቲ ዝገብሮ ዘለኹ ግቡአይ ስለ ዝኾነ እምበር ክትንእደኒ ኢለ ኣይኮንኩን። እቲ ኣነ ዝገብሮ ግን ንሰባት ተፍቅሮም፣ ንሰባት ትሓልየሎም፣ ንሰባት ትምህሮም፣ እንታይ ስለ ዝኾንካ እዩ? ግቡእካ ስለ ዝኾነ ጥራሕ። ካብኦም ገለ ነገር ደሊኻ ኣይኮነን። ስለዚ ሰላም ውሽጥና ብደገ ንኸይዝረግ በይንና ምዃን ክንላመድ ኣለና እዩ። ኖ ምባል ክንላመድ ኣለና እዩ። ክንሓስብ ክንጅምር ኣለና እዩ። ኣብቶም ክንቆጻጸሮም እንኽእል ድማ ክነተኩር ኣለና እዩ ማለት እዩ። ስለዚ እዛ ኣብታ ክትቆጻጸሮም እትብል ናይ ዝኾነ ሰብ ርእይቶ ክትቆጻጸርዎ ኣይትኽእሉን ኢኹም። ናይ ዝኾነ ሰብ እዝኒ ክትቆጻጸርዎ ኣይትኽእሉን ኢኹም። እንተ እዝንኹምን ናትኩም ነቲ ነገራት ከመይ ትምልሱሉን ግን ክትቆጻጸርዎ ትኽእሉ ኢኹም። ሓንቲ ግዜ ኣብዚ ዘለኹም ሓፍ በሉ። ሓፍ፣ ሓፍ። ኣለኹም ምሳይ? ሎማዓንቲ በዚ ጸግዒ እዚ ተኣሲረ እየ ዘለኹ። ምኽንያቱ ካብ ሓንቲ ጠጠው ኢልካ ክዛረብ ኣይክእልን ነይረ። ግን በዚ ሓሊፈ ከዓ ተዓጸወት። ሶ እዚኣ ኮይነ እምበር ተኣሲረ እየ ዘለኹ በዛ ጸግዒ። ግዜ ባጤራ ናይ ህይወት ኢልና ነይርና። ህይወትና ዝልክዓ ድማ ብምሕደራ ገዛእ ርእስና ኣብ ግዜ እዩ። ንግዜ ንቆጻጸሮ ኢና፣ ንገዛእ ርእስና ኣብ ግዜ ከመይ ክትዓዪ ኣለዋ ግን ክንቆጻጸሮ ንኽእል ኢና። እቲ እንቆጻጸረሉ ንገዛእ ርእስና ድማ መደብ ብምውጻእ እዩ። ከምዚ ኢልኩም ጸሊኹም ትፈልጡ ዶ? ኣታ ፈጣሪ መደበይ ኣሳኽዓለይ፣ ኣታ ፈጣሪ ሃበኒ እንዶ፣ ኣታ ፈጣሪ ለውጠኒ እንዶ፣ ኣታ ፈጣሪ ከምዚ ሃበኒ እንዶ ኢልኩም። ዓንተቦ ተኣምር ምጽባይስ ናይ ሌዚ ፒፕል ወይ ድማ ናይ ሰነፋት እዩ ኢልና ነርና። ምኽንያቱ ፈጣሪ ተኣምር ክትፈጥረሉ ትኽእል ኣእምሮ እንተሂቡካ ናይ ምፍጣር ተኽእሎኻ እዩ ደኺሙ እምበር ፈጣሪ ኢድ የብሉን ኣብኡ። ፈጣሪ ሰላም ክትወርደሉ ትኽእል ኣእምሮ ሂቡካ ክንሱ ሰላም እንተዘይወሪድካ ናይ ፈጣሪ ተራ ኣይኮነን። እቲ እንኮ ተራ ናትካ ናይ ምሕሳብ ተኽእሎኻ ጥራይ እዩ። ሓቀይ ዶ? ሕጂ ሓደ ግዜ እንታይ ኢለ ይጽሊ ነይረ፣ መደበይ ኣሳኽዓለይ ይብል ነይረስ፣ ወላ ሓደ መደብ ከኣ ኣይነበረን። ሕጂ ኣንስታይን ዝበሃል፣ ኣንስታይን፣ ኩልና ንፈልጦ ፍላስፋ ኣሎ፣ እንታይ ዝብል? ዕብዳን ዝበሃልሲ ንሓደ ነገር ደጋጊምካ እናገበርካዮ፣ ግን ድማ ዝተፈለየ ውጽኢት ምጽባይ እዩ። ሓቀይ ዶ? ኣስተውዒልኩም ኣለኹም? ሓደ ዓይነት መንገዲ እናኸድኩም እንከለኹም ዝተፈለየ ዓይነት ውጽኢት ደሊኹም ትፈልጡ ዶ? ግን ድማ ኣይከኣልን። ምኽንያቱ ንሓንቲ መኪና፣ ንሓንቲ ፓርኪንግ ቦታ እንተላ፣ ኣብ ሓደ ግዜ ሓንቲ መኪና ጥራሕ ኢኻ ፓርኪንግ ትገብር፣ ክልተ ክትገብር ኣይትኽእልን ኢኻ። ግን እቲ ዝዓበየ ዕብዳን ዝበሃል መደብ ኣብ ዘይብልካ ክንሱ ንፈጣሪ መደበይ ኣሳኽዓልካ ኢልካ ምጽላይ። ምኽንያቱ ኣይናይ መደብ እዩ ከሳኽዓልካ? ማለት ፈጣሪ ንዓኻ መደብ ኣለዎ፣ መደብ ግን ከውጻልካ ኣይክእልን። ፈጣሪ ንዓኻ ሓሳብ ኣለዎ፣ ክሓስበልካ ግን ኣይክእልን እዩ ኢልና ነርና ዓንተቦ። ስለዚ ተንኮል ገዛእ ርእስኻ መደብ ተውጽእ፣ ነቲ ዘቐመጥካዮ መደብ ድማ ኣሳኽዓለይ ኢልካ ትጽሊ። ስለዚ እንታይ ኣብ ምሳሌ 16:9 ይመስለኒ፣ ልቢ ወዲ ሰብ መንገዲ ይምድብ፣ ንስጉምቲ ግና እግዚኣብሔር እዩ ዘቕንዓ ዝብል ኣሎ። ስለዚ ንስኻ እንታይ ትገብር? ናትካ ተራ መደብ ምውጻእ እዩ። ሓረስታይ እንታይ ዝገብር? ይዘርእ። ምፍራይን ዘይምፍራይን ግን ናይ ሓረስታይ ስራሕ ኣይኮነን። ሚያዝያ ምስ ኮነ ገና እዚ መጋቢት እንከሎ ዳጉሻ ትዘርእ፣ ማይ ክመጽእ ድዩ ይመጽእን ኣይትፈልጥን ኢኻ። ግን ድማ ትዘርኦ። ምኽንያቱ ናትካ ተራ እቲ ክትገብሮ ዝግባኣካ ምግባር እዩ። ስለዚ እቲ ክንገብሮ ዝግባኣና እንታይ እዩ ተልኩም መደብ ምውጻእ እዩ። ንሕና እንታይ ክንከውን ኣለና? ካብዚ ሕጂ ዘለናዮ ንላዕሊ ዝበለጸ ነገር ክህልወና ኣለዎ። ካብዚ ዝበልጽ ይግባኣና እዩ። ክንጥዕሞ ዝግባኣና ነገር ኣሎ እዩ። ከም ሰብ እኮ ኣብ ዓድና ክንነብር ይግባኣና እዩ። ምሽ? ናይ ኣቦና ስብሓት ገብረእግዚኣብሄር ኣበሃህላ ምሽ ኣላ ሓንቲ፣ ንዓኻ ዘቕንኣካ ሰብሲ ከመይ ዝበለ እዩ? ኣብ ዓዱ ተወሊዱ፣ ሓመዱ ቁሒሙ፣ ተጻዊቱ፣ ኣፍቂሩ፣ ተፈቒሩ፣ ወሊዱ፣ ዘሚዱ ኣብ ዓዱ ዝመውት እዩ ኢሉ። እዚ ክንገብር ተኾይንና ግን በይንና ኮይንና ምሕሳብ ክንላመድ ኣለና እዩ። በረድ ከኣ ከቖጥዓና ኣለዎ እዩ። ምኽንያቱ ንጸገምካ እንተ ለሚድካዮ ክትፈትሖ ኣይትኽእልን ኢኻ። ዘቖጥዓካ ዘበለ ናይ ምፍታሕ ክእለት ድማ ኣለካ። ኩሎም ክትሪኦም እንከለኻ እዚኦምስ እንተዝዕረዩ ትብሎም ናትካ ተውህቦ ምስኡ ምትእስሳር ዘለዎ እዩ። ምኽንያቱ እቶም ዘቖጥዑኻ ነገራት እንታይ ክትገብር ኣለካ እዩ? ናቶም ሓላፍነት ወሲድካ ናይ ምስራሕ ክህልወካ ኣለዎ። ማንዴላ ምሽ እንታይ ዝበሃል የሕርቆ ነይሩ፣ እቲ ዝነበረ ሽዑ ኩነታት ንዑ ንምፍታሕ ድማ 27 ዓመት ተኣሲሩ። ኣብ ህይወት ኩሎም እቶም ዓበይቲ ሰባት እንብሎም ዘቖጥዕዎም ነገራት ዝረኸቡ እዮም። እንታይ የቖጥዓካ? እንታይ የሕርቐካ? እዚ ነገር እዚስ ካብዚ በሊጹ ክረአ ይኽእል እዩ እትብሎ ትኽእል ነገርስ እንታይ እዩ? ስለዚ ዘቖጥዓካ ነገር እንተዘየሎ ኮይኑ እንታይ ኮንካ ኣለኻ? It's okay ትብል ኣለኻ ማለት እዩ። ተሰዲድካ it's okay፣ ትሓስብ ኣይከኣልካን it's okay፣ ኩሎም it's okay ይኾኑ። ሕጂ እንታይ ይኾን? ከም ምንባሩ ኢልካ ኸዓ ትሓልፍ ማለት እዩ። ስለዚ ዘቖጥዓካ ነገር ክህሉ ኣለዎ። እምነት ነቲ ዘይረአ ነገር ክትርኢ ምኽኣልን ርጉጽ ምግባርን። መደብ ድማ እቲ ዝለዓለ መግለጺ እምነት እዩ። ሰብሲ እምነት እንታይ እዩ እንተኢልካዮ፣ ሓደ ዘይረኣዮ ነገርሲ ከም ርጉጽ ምቕባል እዩ፣ ወይ ድማ እንታይ እዩ? ክትርኢ ምኽኣልን ወይ ድማ ነቲ ዘይረኣኻዮ ነገርሲ ኣሎ ኢልካ ምእማንን እዩ። እንታይ ኢኻ ትገብር? ኦኬ፣ ኣነ ኣማኒ እየ እንተ ኢልካ ብዝኾነ ነገር፣ በቃ እምነተይሲ ከምዚ እንተ ኢልካ ነቲ ዘይረኣኻዮ ነገር ርኩስ ጌርካ ምቕባል እዩ። እቲ ዝዓበየ መግለጺ እምነት ግን መደብ እዩ። ኣንተቦ እንታይ ኢለኩም ነይረ? ኣብ 2024 ክዕወት እየ ኢለ እንድሕር ደኣ ኣሚነ፣ ኦረዲ እንታይ ገይረ ኣለኹ? እምነተይ ን2024 ዕዉት ምዃነይ ንገዛእ ርእሰይ ገሊጸላ ኣለኹ እዩ። እቲ ዝዓበየ ግን ግልጸት ዝኸውን ወይ ድማ እቲ ዝዓበየ ዝመጽእ ግን መደበይ ክሳብ 2024 ምስ ዝሰርዖም እዩ። ምኽንያቱ ብዝዓበየ ነቲ እምነት ዝነበረኒ ኣብ ወረቐት ኣስፊረ ይሪኦም ኣለኹ ማለት እዩ። ስለዚ እንታይ እዩ ዝቐለለይ? ካብ ክዕወት እየ ኢለ ምሕሳብሲ ዕዉት እየ ኢለ ምሕሳብ ይቐለለይ። ስለዚ እንታይ እዩ መደብ? እምነት ነቲ ዘይረአ ነገር ክትርኢ ምኽኣልን ርጉጽ ምግባር እዩ። መደብ ድማ እቲ ዝለዓለ መግለጺ እምነት እዩ። ንእምነትኩም ነቲ ድሕሪ 2025 እትኾንዎ፣ ድሕሪ 5 ዓመት እትኾንዎ፣ ድሕሪ 7 ዓመት እትኾንዎ ንዕኡ ርግጽ ዝገብረልኩም ነገር እንተሎ ኮይኑ መደብኩም። መደብ እንተዘይብልኩም ኮንኩም ግን ካብ ሎማዓንቲ ከይድኩም መደብ ግበሩ። መደብ እንታይ እዩ እንተኢልኩምኒ፣ እቲ ናይ ልብኻ ዘቃጽል ድላይ፣ እቲ ናይ ልብኻ ክትሪኦ እትደሊ፣ ክትዓዮ እትደሊ፣ ክትሰርሖ እትደሊ፣ ክትረኽቦ እትደሊ ኣብ ወረቐት ምቕማጥ እዩ። መደብ እቲ ናይ ልብኻ ዘቃጽል ድላይ ኣብ ወረቐት ክሰፍር ከሎ እዩ። እቲ ዘቃጽል ድላይ ኣብ ልብኹም ዘሎ ኣብ ወረቐት ኣቐምጥዎ እሞ ሽዑ ድማ ክትዓይዎ ክትጅምሩ ኢኹም። ክትዓይዎ ክትጅምሩ ኢኹም ማለት እዩ። ስለዚ ብዘይ መደብ ገዛእ ርእስኻ ክትቆጻጸር ከቢድ እዩ። ብዘይ መደብ ገዛእ ርእስኻ ክትቆጻጸር ኣዝዩ ከቢድ እዩ። ራእይ ተቐምጥ፣ ንራእይኻ ብኸመይ ትበጽሖ ድማ መደብ ተቐምጥ። እቲ መደብ ምስኻዕን ዘይምስኻዕን ናትካ ተራ ኣይኮነን። ንስኻ እንታይ ኢኻ ትገብር? ክትገብሮም ዝግብኣካ ነገራት ትገብር። ክተንብብ ድዩ ዘለካ? ክትሓስብ ድዩ ዘለካ? ክትጽሕፍ ድዩ ዘለካ? ክትዓዪ ድዩ ዘለካ? ሰባት ድዩ ክትረክብ ዘለካ? እሱ እዩ ናትካ ተራ። ስለዚ እቲ ፈጣሪ ክገብሮ ዝኽእል ንፈጣሪ ንግደፈሉ፣ እቲ ንሕና ክንገብሮ ንኽእል ንሕና ንግበሮ። ክንደይ እቶም ናይ ልብኻ ድላይ ግን ወይ ድማ ናትካ ሕልሚ ወጻኢታት ክንደይ ይወስዱልካ ኣይትጨነቕ። እንድሕሪ ደኣ ራእይ ኣለካ ኮይኑ ብመደብ ኣቐሚጥካ ከኣኒ ሰባት ንራእይኻ ከምውልዎ እዮም። ራእይኻን ሕልምኻን ኣዝዩ ዓብዪ ስለ ዝኾነ ጥራሕ ኣይበጽሖን ኢልካ ክትቅመጥ የብልካን። እንተ ደኣ ወረቐት ኣስፍሮም ከይተሓለልካ ድማ ንብዙሓት ኣርእዮም። ሽዑ ምሳኻ ብርኪ ኮይኖም ወይ ድማ ዝምውሉልካ ኣካላት ክትረክብ ኢኻ። ምኽንያቱ እቲ ዝዓበየ ሓደ ቢዝነስ ክትከፍት እንከለኻ ድዩ፣ ኣብነት ዝዓበየ ቢዝነስ እንድሕር ኮይኑ ወይ ድማ ንስኻ ትደልዮ፣ እቲ ዝዓበየ ሰባት ኣባኻ ክርእይዎ ዝደልዩ፣ እቲ ንስኻ ሓሲብካዮ ዘለኻ፣ ኣቐሚጥካዮ ዘለኻ ራእይ ጥራሕ ኣይኮነን። ቢዝነስ ፕላን እዮም ዝደልዩ። እቲ ኣቐሚጥካዮ ዘለኻ ናትካ መደብ ከኣ ይደልዩ። ስለዚ ከምኡ እንድሕር ጌርካዮ፣ ሰባት ከምውሉኻ እዮም። ምሳኻ ድማ ክዓዩ እዮም። ሓሳብካ ክትሸጦ ኢኻ። ንሰባት ንሓሳብካ ድማ ክዕድግዎ እዮም። ዓለም ብናይ ዝሞቱ ሰባት ሓሳባት እያ ትመሓደር ዘላ። እዞም ኩሎም ፍላስፋታት እንድሕር ደኣ ርኢና ማለት እዩ። ናቶም ሓሳባት እናደገምና ኢና ንነብር። ስለዚ ንስኻ ድማ እቲ ንስኻ ዝሓሰብካዮ ሓሳብ በቲ ንስኻ ዘይገመትካዮ ነገር ናባኻ ክመጽእ ይኽእል እዩ። ኣብ ዓቢ ቦታ ድማ ከብጽሓካ ይኽእል እዩ ማለት እዩ። ናይ ብሓቂ ትዕወተሉ መንገዲ ተትፈልጥ እንታይ ምገበርካ? ናይ ብሓቂ ትዕወትሉ መንገዲ እንተትፈልጡ እንታይ ምገበርኩም? ምኸድክሞ ዶ? ኦኬ፣ ምናልባት ቁጽሪ 1 ራእይ ክህልወካ ኣለዎ ካብቲ ትሪኦ ዝዓቢ፣ ካብቲ ብዓይንኻ ትሪኦ ነገር ዝዓቢ ራእይ ክህልወካ ኣለዎ። ቁጽሪ 1። ቁጽሪ 2 ንጹር መደብን ሸቶን ክህልወካ ኣለዎ። ንጹር መደብን ሸቶን። ምኽንያቱ መደብ ተዘይልካ ኮይኑ ንሸቶኻ ክትቆጻጸሮ ኣይትኽእልን ኢኻ። ስለዚ ንጹር ክህልወካ ኣለዎ። ራብዓይ፣ ነዚ ንምርካብ ክትከፍሎ ዘለካ መስዋእቲ እንታይ እዩ? ክትከፍሎ ዘለካ መስዋእቲ ብዝርዝር ክቕመጡ ኣለዎም። ንዓይ ዲኻ ክትሓድገኒ? ንንጉሶም ዲኻ ክትሓድጎ? ነቲ ሕማቕ ባህሪኻ ዲኻ ክትሓድጎ? ክትመርጽ ኣለካ እዩ። እንታይ መስዋእቲ ኢኻ ትገብር ንራእይኻ ንኽትረክብ? መስዋእቲ እንተዘየለ ኮይኑ ትረኽቦም ዘለካ ተኽእሎ ኣዝዩ ጸቢብ እዩ። ሓደ ወዲ 19 ዓመት ኣሎ፣ ብቐዳማይ ኣብ ካናዳ ኮፍ ኢልና ሰሚናር ገይረ ነይረ፣ ናይ 20 ሰባት ገለ ዝኾኑ። ሽዕኡ 20 ሰባት ገለ ነይሮም፣ ወዲ 19 ዓመት ነይሩ። ኣተሲኤዮ፣ ድሕሪ 10 ዓመት፣ ድሕሪ 5 ዓመትሲ ከምዞም ኣብ ዙርያኻ ዘለዉ ሰባት ዶ ክትከውን ትደሊ ወይስ ካልእ ሰብ ክትከውን ትደሊ ኢለዮ። ርእይ ኣቢልዋ ንኹላ ሰብ። እንታይ ከም ዝሰርሑ ይፈልጦም እዩ። እንታይ ከም ዝሓስቡ ይፈልጦም እዩ። ኣበይ ቦታ ይርከቡ ይፈልጦም እዩ። ዳኒ ሓወይ ይቕረ ግበረለይ እምበር፣ ኣነ ድሕሪ 5 ዓመት፣ ድሕሪ 10 ዓመት ከምዚ ዘሎ ሰብ ክኸውን ኣይደልን እየ። ካልእ ዝተፈለየ ሰብ ክኸውን እየ ዝደሊ ኢሉኒ። ሓር ናይ ጂም ሮን ፍልስፍና ኣላ፣ እንታይ እያ ትብል? ድኻታት ሰባት ዘንብብዎም መጻሕፍቲ እሞ ኣንብብ፣ ኣይተንብቦም። ነገራት ከመይ ይሰርሑ እሞ ርአ፣ ከይድካ ስራሕ ትብል ነይራ። ሽዑ ንዑ እንታይ ኢለዮ? ኦኬ፣ እዚ ዘሎ ሰብ እንታይ ይገብር ተፈሊጥካ፣ እንታይ ይሓስብ እንተ ፈሊጥካ፣ ንስኻ ኩሎም ኣብዚ ዘለዉ ሰባት እንታይ ይገብሩ ጽንዓዮም፣ ንዕኡ ድማ ኣይትግበሩ። ምክንያቱ ንዕኡ እንተገይርዎ ከምኦም ከማና እዩ ክኸውን ወይ ድማ ከምኦም እዩ ክኸውን። እሱ ግን ዝተፈለየ ህይወት ይደሊ ኣሎ፣ እንታይ ክገብር ኣለዎ? ዝተፈለየ መንገዲ ከዓ ክሓሪ ኣለዎ። ስለዚ ኣብዚ ዘለኹም ምናልባት ቅድመኹም 5 ዓመት ዝኸዱ ወይ ድማ 10 ዓመት ዝኸዱ ብዙሓት ዕዉታት ሰባት ኣለዉ። ብዙሓት ድማ ዘይዕዉታት ሰባት ክትረኽቡ ትኽእሉ ኢኹም። ዓወት ነናቱ መለክዒ ክህልዎ ይኽእል እዩ። ግን ድማ ገዛእ ርእስኹም ድሕሪ 5 ዓመት ኣበይ ትርእይዋ? እንታይ ክትኮኑ ትደልዩ? ድሕሪ 5 ዓመት ተተራኺብናስ ኣበይ ይረኽበኩም ይኸውን? ምናልባት ድላየይ እኮ ኣብ ሔቦ ዕፉንን በለስን ቀሪበ ክረኽበኩም እዩ ድሕሪ 5 ዓመት። ግን ኣበየናይ ደረጃ ናይ ህይወት ይረኽበኩም ይኸውን ድሕሪ 5 ዓመት? ካብ ካናዳ ናብዚ ዓዲ ክመጽእ እንከለኹ ድሕሪ 5 ዓመት ኣበይ ክረኽበኩም እኽእል ክብል እየ መጺአ። ራእይ ክህልወኩም ኣለዎ ክብል እየ መጺአ። ኣብ ዙም ኣኼባ ክንገብር ንኽእል ኔርና ኢና። ግን ድማ ከምቲ ብማዕዶ ቆልዓ ኣይትጥቡን ኢኻ ኢልና፣ ብማዕዶ ድማ ሰባት ክትሃንጽ ኣዝዩ ክብድ ዝበለ ስለ ዝኾነ እየ ኣብዚ መጺአ። ንዓኹም ክጥዕመኩም ኢለ ኣይኮንኩን መጺአ። ንዓይ ክጥዕመኒ ኢለ እየ መጺአ። ምኽንያቱም ናትኩም ናይ ምሕሳብ ተኽእሎ፣ ንስኹም ጽቡቕ ናብራ ክትነብሩ እንተጀሚርኩም ንዓይ ስለ ትጸልዉኒ። ኣነ ጽቡቕ ናብራ ክነብር ተጀሚረ ንዓኹም ስለ ዝጸልወኩም። እንተ እንታይ ኢልና ነይርና ምሽ? ዝኾነ ነገር ክትገብር እንከለኻስ ንሓውኻ ዝድግፍ ክኸውን ኣለዎ፣ ራእይ ናቱ ዝምጥል ክኸውን የብሉን። ስለ ዝፈትወኩም ኣይኮንኩን ኣነ ባራት ዝኸፍተልኩም ኢለኩም። ስለ ኣነ ምስ ሰበይተይን ምስ ደቀይን ዝበልዓሉ ቤት መግቢ ስለ ዝሰኣንኩ እየ እንዳ ኢትዮጵያውያን ከይደ ዝምገብ ኢለኩም። ናቱ ኮፍ ኢለ ክበልዓሉ ይክእልን እየ፣ ውሕስነት ኣይስማዓንን እዩ። ዝኾነ ቢዝነስ ድማ ምስ ጀመርካዮ ስድራኻ ዘይተምጻሉ ተኾንካ ትኽክለኛ ቢዝነስ ኣይኮነን። ስለዚ ካበይኖት ኢኹም። ሓምሸይቲ፣ ንሰባት ብግቡእ ተኸናኸን። ሰባት ብግቡእ ምክንኻን። እቲ ዝዓበየ ጸጋ ኣብ ህይወት ኣተሓሳስባና እዩ። ካልኣይ እቲ ዝዓበየ ጸጋ ኣብ ህይወት ድማ እቶም ቅኑዓት ሰባት እዮም። ስለዚ ምስ ሰባት ዘለና ዝምድና ኣዝዩ ትሑት እንድሕር ደኣ ኮይኑ፣ ኣገልግሎትና ብዙሓት ክኸይድ ኣይክእልን እዩ። ኣገልግሎትና ብዙሓት እንድሕር ደኣ ዘይከይዱ ድማ፣ እቲ ክንነብሮ ዝግባኣና ናብራ ኣይንነብርን ኢና ማለት እዩ። ስለዚ እዘን ሓሙሽተ ራእይ ክህልወካ ኣለዎ፣ ንጹር መደብ ክህልወካ ኣለዎ፣ መዓስ ትደልዮ ብትኽክል ክተቐምጥ ኣለካ እዩ። መዓስ ትደልዮ ኣዝዩ ወሳኒ እዩ። ብኸመይ ትረኽቦ ብዙሕ ኣገዳሲ ኣይኮነን። መዓስ ትደልዮ ግን ኣዝዩ ወሳኒ እዩ። ብኸመይ ትረኽቦ? ንሓደ ብቲ ንስኻ መሪጽካዮ ዘለኻ ዓውዲ ዝተዓወተ ሰብ ናይ ሓንቲ ሰዓት ከፊልካ ትሬን ክገብረካ ይኽእል እዩ። ከምቲ ንሱ ዝሓስቦ ክትሓስብ ክገብረካ ይኽእል እዩ። ኩልና ንፈልጣ ዛንታ ኣላ፣ ምሽ? ብኣ ገይረ ክዓጹ እየ። ንግስቲ ሳባስ ናብ ሰሎሞን ክትበጽሕ ከይዳ ዝብል ጽሑፍ ኣሎ። እንታይ እየ ዝሓስብ ንሱ ምስ ረኣኹ መስለኩም? ናይ ሰሎሞንሲ ዝዓበየ ንግስነት ነይሩ፣ ናይ ሳባ ከኣ ነይሩ፣ ምሽ? ስለዚ እቲ ካልእ ዘሎ ታሪኽ ገዲፍና ንዓይ ኣብ ርእሰይ ዝመጸለይ፣ ሰሎሞን ኣብቲ ሽዑ ግዜ ጥበበኛ ተባሂሉ ዝግለጽ ዝነበረ ሰብኣይ እዩ። ስለዚ ጥበብ ናቱ እንድሕር ደኣ፣ ካብኡ እንድሕር ደኣ ሰልጢና፣ ድሕሪ ናቱ እቲ ዝዓበየ ንግስነት ክትምስርት ትኽእል እያ ማለት እዩ። ስለዚ ኣሰልጣኒ ትደሊ ከምቲ ናቱ ክትሓስብ። ከመይ ትሓስብ? ዕንቶ እንታይ ኢልና? እንታይ ክትሓስብ ኣለካ ሰባት ይነግሩኻ እዮም። ከመይ ክትሓስብ ኣለካ ግን ገዛእ ርእስኻን እቲ ናትካ ኣሰልጣንን እዩ ዝውስኖ ኢልና ነርና። ነዚ ከመይ ክትሓስብ ኣለካ ኣሰልጣኒኻ ክነግረካ ይኽእል እዩ። ወይ ድማ ብኸመይ ትረኽቦ ኣሰልጣኒኻ ክሕግዘካ ይኽእል እዩ። መዓስ ትደልዮ ግን ርጉጽ ክኸውን ኣለዎ። ኣብ 70 ዓመትካ ዲኻ ትደልዮ? ኣብ 50 ዓመትካ ዲኻ ትደልዮ? ኣብ 25 ዓመትካ ኢኻ ትደልዮ? ህጹጽነት ናይቲ ጉዳይ ዕጽፊ ክትሰርሕ፣ ካብ ዳንኤል ኤክስትራ ማይልስ ክትከይድ ይሕግዘካ። ኣብ ገዛኹም ምስ ከድኩም፣ ኣብ ገዛኹም ከሽንኩም ክትበልዑ ደስ ዝብለኩም ወይስ ደገ ወፂኹም ክትበልዑ? ዝበዝሐ ሰብ ዝተኸሸነሉ ምግቢ ክበልዕ እዩ ደስ ዝብሎ፣ ምኽንያቱ ሰነፍ ስለ ዝኾነ። ስለዚ ሓንቲ ኤክስትራ ማይልስ ካባይ እንድሕር ኸይድካ እንታይ ኢኻ ትገብር? ኣብቲ ሽዑ ግዜ ጸብለል ኢልካ እቲ ኾንካዮ ዘለኻ እንታይ ዝኸውን? ደረጃ ይውስኽ እዩ። ሓንቲ ኤክስትራ ማይልስ ክትከይድ ትገብረካ ግን መዓስ ትደልዮ ነቲ ጉዳይ እዩ። መዓስ ፍትሒ ትደሊ፣ መዓስ ጽቡቕ ናብራ ትደሊ፣ መዓስ ቁጠባዊ ሓርነት ትደሊ፣ መዓስ ብሰላም ምንባር ትደሊ፣ መዓስ ንዓድኻ ክትምለስ ትደሊ ማለት እዩ። እቲ ንጹር ስእሊ ክህሉ ኣለዎ። መዓስ ትደልዮ? ኩሉ ግዜ ድማ ካብቲ ትሪኦ ንላዕሊ ስእሊ ክህልወካ ኣለዎ ዝብል እዩ። እዚኤን ድማ ክትተግብርወን ይደሊ። ኣብ መጨረሻ ኣብ ዝሓለፈ ግዜ መጽሓፍ ስኻ ሓደ ካብ ብዙሓት ኢኻ ጽሒፈ ነይረ። ሽዑ ንስኻ ሓደ ካብ ብዙሓት ኢኻ ክጽሕፍ እንከለኹ ንስኻ ሓደ ካብ ብዙሓት ኢኻ ጥራሕ ምባል እኹል ኣይኮይኑ ተሰማዕኒ። ሓደ ካብ ብዙሓት ክትከውን እንድሕር ደኣ ኾንካ ክትላቐቕ ኣለካ እዩ ዝብል እምነት መጺኡ። ድማ ብኸመይ ትረኽቦ ስልጣን ኢኻ ክሕግዘካ ይኽእል። መዓስ ትደልዮ ግን ርጉጽ ክኸውን ኣለዎ። ኣብ 70 ዓመትካ ዲኻ ትደልዮ? ኣብ 50 ዓመትካ ዲኻ ትደልዮ? ኣብ 25 ዓመትካ ኢኻ ትደልዮ? ህጹጽነት ናይቲ ጉዳይ ዕጽፊ ክትሰርሕ፣ ካብ ዳንኤል ኤክስትራ ማይልስ ክትከይድ ይሕግዘካ። ኣብ ገዛኹም ምስ ከድኩም፣ ኣብ ገዛኹም ከሽንኩም ክትበልዑ ደስ ዝብለኩም ወይስ ደገ ወፂኹም ክትበልዑ? ዝበዝሐ ሰብ ዝተኸሸነሉ ምግቢ ክበልዕ እዩ ደስ ዝብሎ፣ ምኽንያቱ ሰነፍ ስለ ዝኾነ። ስለዚ ሓንቲ ኤክስትራ ማይልስ ካባይ እንድሕር ኸይድካ እንታይ ኢኻ ትገብር? ኣብቲ ሽዑ ግዜ ጸብለል ኢልካ እቲ ኾንካዮ ዘለኻ እንታይ ዝኸውን? ደረጃ ይውስኽ እዩ። ሓንቲ ኤክስትራ ማይልስ ብዛዕባ ገንዘብ ኣይኮነትን። ብዙሓት ሕቶታት ኣለዉ እዮም፣ ብዙሓት መልሲ ድማ ኣቐሚጠ ኣለኹ እየ። ቆልዓ ካብ ወዲ 1 ዓመት ክሳብ ወዲ 7 ዓመት ዘሎን ከምኡ ዝብላ ዝበሃላ ኣሎ። እንድሕር እዛ ቆልዓ ሂብካንስ ሰብኣይ ገይረ ክህበካ እየ፣ ወይ ድማ ንቆልዓ እታ ክኸደሉ ዝግባኣ መንገዲ ርአዮ እሞ ካብኣ ድማ ፈጺሙ ኣይለቅቕን እዩ ወይ ድማ ነታ መንገዲ ኣይሓድጋን እዩ። ኣስተውዒልኩም ኣለኹም ንምንታይ ከምኡ ተባሂሉ? ምኽንያቱ ንሕና እንነብሮ እቲ 95፣ ዶክተር ብሩስ ዝበሃል ኣሎ መጽናዕቲ ዝገበረሉ፣ 95% ካብቲ ቀደም ቆልዑ እንከለና ዝተነገርናዮ ኢና ንነብር። ካብቲ ናትና ትሕተ ንቕሓት ወይ ድማ ሳብኮንሽስ ማይንድ ዝበሃል ኢና ንነብር። ዝተመላእናዮ ሽዑ ኢና ንነብር። እቲ 5% ጥራሕ ኢና ምንታይ ንነብር ኢሉ፣ ኣብዚ ዘሎ ግዜ ኣብቲ ናትካ ነገር ትነብር ኢሉ። ግን ድማ ካብዚ ክትላቐቕ እንድሕር ኾንካ ናትካ ፍልጠት ዝልካዕ ብመጠን እቲ ዘንበብካዮ መጽሓፍ ኣይኮነን፣ ብመጠን እቲ ዝኸድካዮ ቤት ትምህርቲ ኣይኮነን ኢሉ። ብምንታይ ደኣሉ? መጠን እቲ ነቲ ፕሮግራም ዝገበሩኻ ወይ ድማ ዝሰርዑኻ ጌጋ ስራሕ ወይ ድማ ብጌጋ ዝሃነጹኻ ኣብኡ ብምፍራስ እዩ። እቲ ኩሉ ብዛዕባ ፍቕሪ ዘለኩም ኣረዳድኣ፣ እቲ ኩሉ ብዛዕባ ገንዘብ ዘለኩም ኣረዳድኣ፣ እቲ ኩሉ ብዛዕባ ሓዳር ዘለኩም ኣረዳድኣ፣ እቲ ኩሉ ብዛዕባ ናብራ ዘለኩም፣ ብዛዕባ ዓወት ዘለኩም ኣረዳድኣ ናትኩም ድዩ ናይ ብሓቂ ወይ ሰባት ዝሃብኹም? ስለዚ ዘንበብናዮም መጻሕፍቲ፣ ዝተምሃርናዮ ትምህርቲ ፍረ ኣለዎ ኢልና እንልክዖ መዓስ እዩ? ነቲ ዝተሃነጽናሉ ኣብ ምፍራስ እዩ ማለት እዩ። ሓርነት ድማ ነቲ ብሓሶት ዝተሰራሕካሉ ነገር ብምፍራስ እዩ ዝረጋገጽ። ባዕልኻ ገዛእ ርእስኻ ክትሃንጽ ብምጅማር እዩ ዝረጋገጽ። ስለዚ ንላቐቕ ክብል እንከለኹ ብዛዕባ ገንዘብ እየ ጽሒፈ። ምክንያቱ ኣብ ገንዘብ ዝነበረና ኣረዳድኣ ስለ ዝተቐየረ። ገንዘብ ዝነበረና ኣረዳድኣ ኣብ ቅድሚ ሰባት ወፂኡ ብዛዕባ ገንዘብ ክዛረብ ክሓቱኒ እንከለዉ ስለ ዝሓፈርኩ። ሓደ መጨረሻ ግን እንታይ ዝብል ኣረዳድኣ መፅእ? ገንዘብ ድኽነት እንታይ እዩ? ገንዘብ ዘይምህላው ኣይኮነን፣ ክትሓስብ ዘይምኽኣል እዩ። ሃብቲ ድማ ገንዘብ ምህላው ኣይኮነን፣ ክትሓስብ ምኽኣል እዩ። እቲ ሕቶ ዝመጽእ ኣብ ደገ ገንዘብ ተዘይብልካ ግን ክትሓስብ ስለ ዘይከኣልካ እዩ። ናቱ ሓሳብ እዩ ናብ ገንዘብ ዝቕየር ዝብል መደምደምታ በጺሐ። ስለዚ ነዘን መጻሕፍቲ ከተንብብወን ይላበወኩም። ነቐፌታ እንተለኩም ኮይኑ ኣብ ዝኾነ ግዜ ክንራኸብ ንኽእል ኢና። ከምቲ ዓንተቦ ዝበልኩኹም ግን መጻሕፍትኻ ኣንቢብናዮ፣ ቪድዮታትካ ሰሚዕናዮ፣ ኣይተለወጥናን እንተኢልኩምኒ ነናይ 4 ሰዓት ንዝኾነ ሰብ ኮፍ ክብል ንኽእል እየ። እቲ ጸገም ኣባኹም እንተጸኒሑ ግን ትኸፍልዎ ዋጋ ብዙሕ ክኸውን እዩ። ስለዚ ወላ ሓደ ንገዛእ ርእስና ሕጊ ቁጽሪ 1 ጸገም ከም ዘለካ ምእማን እዩ። ሕጊ ቁጽሪ 2 ድማ ንጸገምካ ብዘይካ ገዛእ ርእስኻ ካልእ ዝፈትሖ ከም ዘየለ ምእማን እዩ። የቐንየለይ። ናብ ዝቐጽል መደብ ክንሰግር ኢና። ዳኒኹ ቅድሚ ግዜኡ ወዲኡ፣ so 5 ደቂቃ ኣለና እሞ ቁሩብ ነዛነ፣ ድሕሪኡ ናብ ሕቶ ርእይቶ ክንከይድ ኢና ማለት እዩ።